ኣብቲ ዝውሕዝ እዚ ዝበጽሖ ዘበለስ ኩሉ ዚወሳወስያዊ ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? ካልኣይ ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ ከምኡ ድማ መልእኽቲ ያዕቆብ ምዕራፍ 3 ፍቕዲ 1 ክሳብ 12 ብሓባር ክንነቦ ኢና። መጽሓፍ ምሳሌ ምዕራፍ 18 ፍቕዲ 21 ከምዚ ይብል፣ "ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሪኣ ኺበልዕ እዩ።" መልእኽቲ ያዕቆብ ምዕራፍ 3 ፍቕዲ 1 ክሳብ 12። ኣሕዋተየ፣ ዝገድድ ፍርዲ ኸም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ፣ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና። ንብዘሎ ስጋኦም እውን ብኡ ኢና እነቕንዖ። እንሆ፣ መራኽብ ድማ ክንድዚ ዓበይቲ ክነስንሲ፣ ብብርቱዕ ንፋስ እናተኸብከባ፣ ናብቲ ፈቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓቢ ነገር ትምካሕ። እንሆ፣ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ። ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ፣ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ኪገዝኣ ኣይተኻእሎን። ንልሳንሲ ሓደ ሰብ እኳ ክገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታን ነቦን ንምርቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግሞም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ክትፍልፍል እያ? ኣቱም ኣሕዋተየ፣ ኦም በለስዶ ፍረ ኦም ፍረ ኣውሊዕ ክትፈሪ ይከኣላ እዩ፣ ወይ ተኽሊ ወይንስ ፍረ በለስ? ከምኡኸ እታ ጨው ጥዑም ማይ ክትፍልፍል ኣይኮነላን እዩ ይብል ቃል እግዚኣብሔር። የሱስ ክርስቶስ ጐይታ እዩ። ኣብዘን ክልተ ክፍሊ መጽሓፍ ቅዱስ ከም ዝሰማዕናዮ፣ ክልቲኡ ብሉይን ሓድሽን ብዛዕባ ልሳንን ኣብ ልሳን ተቐሚጡ ዘሎ ስልጣን ወይ ድማ ሓይልን እዩ ዝዛረብ። ኣብታ ቀዳመይቲ ንባብ ኣብ ብሉይ ኪዳን ሞትን ህይወትን ኣብ ስልጣን መልሓስ እዩ ዘሎ ይብለና። ክልቲኡ ሞት ወይ ስልጣን ሞት ኣብ ልሳን መልሓስ ኣሎ፣ ስልጣን ህይወት ኣብ ስልጣን መልሓስ ኣሎ። ኣብ ሓድሽ ኪዳን ኣብ መልእኽቲ ያዕቆብ ድማ ብዛዕባ ልሳን ደጋጊሙ ዝዛረቦ ብዙሕ ነገር ሰሚዕና። ኩላትና ብብዙሕ ነገር ንስሕት ኢና ኢሉ፣ ግና ኣይከም ብልሳንን፣ ኣይከም ልሳንን። ሓደ ብቓል ዘይስሕት እንተሎ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ ብምባል ያዕቆብ ልሳን ምቁጽጻር ወይ ድማ ንልሳንካ ምግታእን ምሕላውን ምኽኣል ንኹሉ ኣካላትካ ከም ምሕላው ገይሩ ኣቐሚጥዎ ኣሎ። ሰብ ንልሳኑ ካብ ዝሕሉ ወይ ንልሳኑ ክለጉምን ክቆጻጸርን ካብ ዝኽእል ወይ ልሳኑ ንምቁጽጻር ካብ ዘጥፍኦ ሓይሊ ዝበዝሐ ሓይሊ የለን። ንኹሉ ኣካላትካ ካብ እትሕልዎን እትቆጻጸሮን ንልሳንካ ጥራይ ክትሕሉ ይኸብድ እዩ ዝብል ዘሎ ያዕቆብ። ሓቂ ዶ ኾን ይኸውን ኣብ ህይወትኩም? ብቐሊል ዘረባ እግርና፣ ኢድና፣ ካልእ ኣካላትና ሲ ከምቲ ንልሳንና ጌርና ክንሕልዎ ኣየድልን እዩ። ብኢድናን ብእግርናን ብኻልእ ክፍሊ ኣካላትናን እንስሕቶ ምስሓት ከምቲ ብልሳንና ደጋጊምና ንስሕቶ ኣይኮነን እዩ ዝብል ዘሎ ያዕቆብ። ሓቂ እዩ እዚ። እታ ኣሸጋሪት ኣብ ህይወት ሰብ ልሳን እያ። ኣብ ህይወትና እታ ዝነኣሰት ድማ ልሳን እያ፣ ልሳንና እያ ይብላ መጽሓፍ ቅዱስ። ንእሽቶ ኣካል እያ። ከም እግርናን ኢድናን ዓባይ ኣይኮነትን። ከም ርእስና ዓባይ ኣይኮነትን። ንእሽቶ ኣካል እያ። ግና ኸኣ እታ ዝሓየለት ኣካል ኣብ ህይወትና። ምኽንያቱ ኣብኣ ስልጣን ተቐሚጡ ኣሎ። ከመይ ጌርካ ትጥቀመሉ እዩ እቲ ስልጣን እምበር፣ ኣብዛ መልሓስ እዚኣ ስልጣን ኣሎ። ብግቡእ ክንጥቀመሉ እንተ ደኣ ክኢልና፣ እቲ ኣብ ልሳን ተቐሚጡ ዘሎ ስልጣን ኣዝዩ ኣገዳስን ጠቓምን ስልጣን እዩ። እቲ ጸገም ኣብ ልሳን ተቐሚጡ ዘሎ ስልጣን ዘይኮነ፣ ንልሳንና ከም ዝግባእ ጌርና፣ ኣብ ልሳንና ተቐሚጡ ዘሎ ስልጣን ከም ዝግባእ ጌርና ሓሒና ክንጥቀመሉ ኣብ ዘይምኽኣልን ኣብ ምኽኣልን ጥራሕ እዩ ዘሎ። እንታይ እዩ እቲ ኣብ ልሳን ተቐሚጡ ዘሎ ስልጣን? ኣብ ልሳንና ተቐሚጡ ዘሎ ስልጣን ጠቓሚ ክኸውን ይኽእል ድዩ? እወ። ጎዳኢ ክኸውን ይኽእል ድዩ? እወ። ምኽንያቱ ክልቲኡ እዩ ኣብ ምሳሌ ዝነገረና። ሞትን ህይወትን ዝበሃሉ ክልተ ሓይልታት ኣብ ልሳን ከም ስልጣንን ሓይልን ኮይኖም ተቐሚጦም ኣለዉ እዩ ዝብለና መጽሓፍ ቅዱስ። እዞም ክልተ ስልጣናት፣ ስልጣን ህይወትን ስልጣን ሞትን፣ ክልቲኣቶም ኣብ ልሳን እዮም ተቐሚጦም ዘለዉ። ደጊመ ክብለኩም፣ ከመይ ንጥቀመሉ ንኣና ይሕደግ። ወይ ንጉድኣት ወይ ድማ ንረብሓ ክኸውን ዝኽእል ስልጣን። ረኣዩ እምበኣር፣ ብዛዕባ መርገም ኢና ንዘራረብ ዘሎና። ብዛዕባ በረኸት ኢና ክንዘራረብ። እዚኦም ክልቲኦም መርገምን በረኸትን እምበኣር ኣብ መን እዮም ዘለዉ? ኣብ ስልጣን መልሓስ ወይ ልሳን። ሰብ ክረግም ከሎ ብልሳኑ እዩ ዝረግም፣ ኪምርቕ ከሎ ኸኣ ብልሳኑ እዩ ዝምርቕ። እዚኦም ክልቲኦም እምበኣር እዮም ስልጣን ሞትን ስልጣን ህይወትን ዝበሃሉ፣ ኣብ ልሳን ተቐሚጦም ኣለዉ። ያዕቆብ ንልሳን ክገልጻ እንከሎ ንእሽቶ እያ ወይ ንእሽቶ ኣካል እያ ይብላ እሞ፣ ብዓብዪ ነገር ከኣ ትምካሕ። ንእሽቶ እያ፣ ትምክሕታ ግን ዓብዪ እዩ። ሓቂ ድዩ ዝኸ? እወ ሓቂ። እዛ ንእሽቶ ከም ምንኣስ ኣይትረኣይዋ፣ ከም ምንኣስ ኣይኮነትን። መመክሒኣ ግን ዓቢ ነገር እዩ፣ ትዛረቦ ግን ዓቢ ነገር እዩ። ብዓቢ ነገር ትምካሕ ምስ በላ፣ እንሆ ንእሽቶ ሓዊ ኢሉ ይገልጽ። ክንደይ ዓቢ ዱር ዘይተንድድ ብምባል፣ ሓንቲ ንእሽቶ ክርቢት፣ ሓንቲ ንእሽቶ ሓዊ፣ ቁላዕ ሓዊ ኣብ ማእከል ዱር እንተደርቢኹማ፣ እቲ ዱር ጫካ ኣዝዩ ብዙሕ ኣዕጻው ዘለዎ፣ ኣዝዩ ብዙሕ ኣጉናድ ዘለዎ፣ ገፊሕ፣ ነዊሕ፣ ብዙሕ ክዕቀን ዝኽእል ጋሻ መሬት ክኸውን ይኽእል እዩ። ነዚ ኩሉ ዓቢ መሬት መሊኡ ዘሎ ዱር ግና ሓንቲ ንእሽቶ ሓዊ ኣብ ማእከሉ እንተውዲቕናያ ትኣኽሎ። ንኹሉ ቀስ እናበለት ነቲ ሓደ ምስ ኣንደደት፣ እቲ ሓደ ነቲ ሓደ እናተላብዐ ብዘሎ እቲ ዱር የንድዶ። ልሳን ድማ ከምኡ ንኹሉ ኣካላት ሰብ ከተንድዶ እትኽእል ኣብ ውሽጢ ኣካል ዝሰፈረት ንእሽቶ ሓዊ እያ። ልሳን ሓዊ እያ ይብላ ፍቕዲ 6። ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ እንታይ ትገብሮ ይብል? ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ ምስ በለ፣ ኩሉ ዓሌት እንስሳ፣ ኣዕዋፍን ለመም ዝብልን እንስሳ ባሕርን ብምሉኡ ብባህሪ ሰብ ይግዛእ፣ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዝቐትል ሕንዚ ዝመልአት እያ ይብል እሞ፣ ብኣ ጌርና እተን ክልተ ስልጣናት ረኣይዎም ሕጂ። ንጎይታን ነቦን ንምርቕ፣ ብኣ ጌርና ኸኣ ነቶም ብምስሊ ኣምላኽ እተፈጥሩ ሰባት ንረግም። እምበኣር ረኣዩ፣ ኣብዛ ሕጂ መወዳእታ ዝነገርኩኹም ፍቕዲ 9 ናይ ሳልሳይ ምዕራፍ መልእኽቲ ያዕቆብ፣ መርገምን ምርቓን ክልቲኤን ሰፊረን ኣለዋ። ክደግመልኩም እየ፣ ንሳ ብኣኣ ጌርና ክብል ከሎ ብልሳን ጌርና ማለቱ እዩ። ብዛዕባ ልሳን እናተዘረበ ስለ ዝመጸ፣ ንጎይታን ነቦን ንምርቕ፣ ንእግዚኣብሔር ንባርኾ። ብልሳንና ኢና ንእግዚኣብሔር ንባርኾ፣ ብልሳንና ኢና ንእግዚኣብሔር ንውድሶ፣ ብልሳንና ኢና ንኣምላኽና ነምልኾ። ንስሙ ንቕድሶ፣ ንስሙ ልዕል ልዕል ነብሎ፣ ስሙ ንጽውዕ በዛ ልሳን እዚኣ እያ። ሕጂ በዛ ልሳን እዚኣ እዛረበኩም ኣለኹ፣ ንስኻትኩም ከኣ ቃል በረኸት ምስ ሰማዕኩም በዛ ልሳን እዚኣ ጌርኩም ኣሜን ዝብል ቃላት ካብ ኣፍኩም ካብ ልሳንኩም ተውጽኡ። ስምካ ይቀደስ ትብልዎ ብልሳንኩም፣ ብሩኽ ኩን ትብልዎ ብልሳንኩም፣ እግዚኣብሔር ኣምላኸይ እዩ ትብልዎ ብልሳንኩም፣ ወእግዚኣብሔር እባርኸካ ኣለኹ፣ ንስምካ እቕድሶ ኣለኹ እናበልኩም ትውድስዎ ብምንታይ? ብልሳንኩም። ብኣኣ ጌርና ነቦን ንጎይታን ንምርቕ። ብኣኣ በታ ሓንቲ ልሳን ጌርና ኸኣ ነቶም ብምስሊ እቲ ንምርቖ ዘለና ኣምላኽ እተፈጥሩ፣ ብምስሊ ኣምላኽ ተፈጢሮም ንኣምላኽ ክመስሉ፣ ከም ኣምላኽ ክኾኑ እተፈጥሩ እተደኮኑ ሰባት ድማ ብኣ ጌርና እንታይ ንገብሮም ይብል ኣሎ መጽሓፍ ቅዱስ? ንረግሞም። ፍቕዲ 10 ሕቶ የስዕብ። እዋ፣ ካብ ሓደ ኣፍሲ ምርቓን መርገምን ይወጽእ። እዚ ክኸውን ዘይግብኦን ፈጺሙ ዘይግብኡን ነገር ምዃኑ ከርትዓልና ከሎ፣ ያዕቆብ ፍጹም እዚ ክኸውን ዘይግብኦ ዘይባህርያዊ ምዃኑ ከርትዓልና እንከሎ ከምዚ ይብል። ስምዕዎ ብሩኻት ኣሕዋተይ። ካብ ሓንቲ ልሳን መርገምን በረኸትን ክወጽእ ኣይምተገብኦን። ግቡእ ኣይኮነን፣ ባህርያዊ ኣይኮነን፣ ንቡር ኣይኮነን ይብለና ቃል እግዚኣብሔር። ከመይ ገይሩ እዩ ዘረድኣና? ስምዕዎ ኣሕዋተየ፣ ከምዚ ክኸውን ኣይግባእን እዩ። በጃኻትኩም እዛ ቃል እዚኣ ኣስምሩላ። ኣነ ኣይኮንኩን ዝብላ ዘለኹ። ፍቕዲ 10 ናይዚ ሒዝናዮ ዘለና ንባብ መልእኽቲ ያዕቆብ ሳልሳይ ምዕራፍ ፍቕዲ 10 ያዕቆብ ዝብሎ ዘሎ ቃል እዩ። ካብ ሓደ ኣፍሲ ምርቓን መርገምን ይወጽእ ምስ በለ፣ ኣሕዋተየ ይብል፣ እዚ ከምዚ ክኸውን ኣይግባእን እዩ። ካብ ሓንቲ ኣፍ ምርቓ መርገም ክልቲኦም ክወጹ ፍጹም ፍጹም ኣበደን ክኸውን ዘይግብኦ፣ ዘይባህርያዊ፣ ዘይፍጥረታዊ፣ ዘይኣምላኻዊ፣ ዘይጽሑፍ እዩ። ትሰምዑ ዘለኹም ብሩኻት ኣሕዋተይ፣ እዚ ምህሮ እዚ ከም ካልእ ምህሮ ሰሚዕናዮ ኣሜን ጥራሕ ኢልናዮ ንሓልፍ ዘይኮነ፣ መፍትሕ ህይወትና እንቕይረሉ ነጥበ መቐይሮ እዩ። መጽሓፍ ቅዱስ ፈጺሙ ክኸውን ኣይግብኦን እዩ ዝብሎም ብዙሓት ቃላት ኣብ መጽሓፍ ቅዱስ ኣይትርእዩን ኢኹም። ካብቶም ኣዝዮም ሒደት ብዕቱብ ዝዛረበሎም ግና ኣብ ሓንቲ ልሳን፣ ኣብ ሓንቲ ርእሲ፣ ኣብ ሓንቲ ነፍሲ፣ ክልተ ዓይኒ ማይ ክፍልፍል ኣይክእልን እዩ ኢሉ ዝዛረበሎም ሓደ ብዛዕባ ኣብ ልሳን ዘሎ፣ ካብ ልሳን ዝወጽእ ክልተ ፈልፋሊ ዓይኒ ማይ እዩ። ፍጹም ክኸውን ኣይግብኦን እዩ። መጽሓፍ ቅዱስኩም ገንጽሉ፣ ያዕቆብ 3 ፍቕዲ 10 ረኣዩ፣ ከምዚ ክኸውን ኣይግብኦን እዩ ይብል ኣሎ መጽሓፍ ቅዱስ። ኣርባዕተ ነጥቢ። ኣይግብኦን እዩ እንተ ኢሉ መጽሓፍ ቅዱስ፣ ኣባይ ኣይግብኦን እዩ፣ ኣባኻ ኣይግብኦን እዩ፣ ኣባኺ ኣይግብኦን እዩ። ነዚ ከነመሳምሰሉ ዘይንኽእል በርባዕተ ነጥቢ ኣይግባእን እዩ ኢልዎ ዘሎ። ክልተ ነገር ከነውፅእ፣ ክልተ ቀሚሽ ክንክደን፣ ክልተ ባህሪ ከነርኢ፣ ክልተ መልሓስ ክህልወና ኣይፍጥረታውን እዩ። መልሓስካ ክንደይ ግድያ? ሓንቲ ዶ ከይኮነት? ሓንቲ እኮ ኣብ ሓንቲ ርእሲ ዘላ መልሓስ። ግን ክልተ ሕብሪ ኣለዋ ይብል ኣሎ መጽሓፍ ቅዱስ። ክልተ ነገር ተውፅእ ኣላ። ዘይተፈጥረትሉ፣ እተፈጥረት ሓንቲ ኮይና ክነሳ፣ ክልተ ነገር ግን ዘይራኸቡ፣ እግርን ኮበሮን ዝኾኑ ክልተ ነገር ግን ተንትዕ ተፈልፍል ኣላ። ፍጹም ከምዚ ክኸውን ኣይፍጥረታውን እዩ። እዚ ማለት እንታይ ማለት ምዃኑ ትፈልጡ ዲኹም? ሰብ ኪረግም ኮነ ኪርገም ኣይተፈጥረን ማለት እዩ። ኣይግባእን እዩ ክብል ከሎ፣ ኣምላኽ እቲ ፈጣሪ ኤሎሂም ንሰብ ክፈጥሮ እንከሎ፣ ክልተ ነገር ገይሩ ኣይፈጠሮን። ሓንቲ ርእሲ፣ ሓንቲ መልሓስ ገይሩ እዩ ፈጢርዎ። ክልተ እዝኒ ዘለዎ ገይሩ ፈጢርዎ፣ በዝን በትን ኣነጺሩ መታን ክሰምዕ። ክልተ ዓይኒ ዘለዎ መታን ክኸውን ፈጢርዎ፣ መታን ኣጽርዩ ኣመናጺሩ ክርኢ ክኽእል። በዝን በትን ክርኢ መታን ክኽእል። ክልተ መልሓስ ዘለዎ ግን ገይሩ ኣይፈጠሮን። ክልተ ዘረባ ክዛረብ ኣይተፈጥረን ሰብ። ክልተ ቃላት ክህልዎ ኣይተፈጥረን ሰብ። ክልተ ሓሳብ ክህልዎ ኣይተፈጥረን ሰብ። ሓንቲ ሓሳብ መታን ክሓስብ ሓንቲ ልቢ ዘላቶ ፍጥረት፣ ሓደ ቃል መታን ክዛረብ ሓንቲ መልሓስ ዘላቶ ፍጥረት ገይሩ እዩ ፈጢርዎ። ኢየሱስ ክርስቶስ ጎይታ እዩ። እቲ ከምዚ ገይሩ ዝፈጠሮ ፍጥረት ንስኻ ኢኻ፣ ንስኺ ኢኺ፣ ኣነ እየ። ሓደ ሓሳብ፣ ሓንቲ ልቢ፣ ሓንቲ ነፍሲ ብምዃንኩም ሓሳበይ፣ ሓጎሰይ መልኡ ኢሉ ጳውሎስ ኣብ ፊልጵ ካልኣይ ምዕራፍ። ሓንቲ ሓሳብ ክህልወና ከሎ ሓጎስ ኣምላኽ ንምልእ። ሓንቲ ልቢ ክንከውን ከለና ሓጎስ ኣምላኽ ይመልእ። ሓንቲ ፍቕሪ፣ ሓንቲ ነፍሲ ክንከውን ከሎና እግዚኣብሔር ይሕጎስ፣ እግዚኣብሔር ይኸብር። ኣሜን ዶ ክሰምዓኩም? ምኽንያቱ እግዚኣብሔር ክፈጥረና ከሎ ከምኡን ንእኡን ኢሉ ስለ ዝፈጠረና፣ ሓንቲ ልቢ ዘለዎም ሰባት፣ ሓንቲ ዝሓስቡ፣ ሓንቲ ፍቕሪ ዘላቶም፣ ሓንቲ ነፍሲ ዘላቶም፣ ከም ሓደ ሰብ ዝኾኑ፣ ስምረትን ውህደትን ዘለዎም ሰባት ክንከውን ስለ ዝፈጠረና ሓጎሱ ምሉእ ይኸውን። ሓንቲ ልቢ ከላትና ክልተ ሓሳብ ክንሓስብ፣ ሓንቲ ልቢ ከላትና ንሰብ በቲ ሓደ ሓሳብና እናተረኣናዮ ተመሊስና ድማ በቲ ካልእ ሓሳብ እንመላለስ፣ እነዐሹ፣ እንጥብር፣ እንሓብል፣ እነታልል፣ እነጋጊ ክንከውን ኣይተፈጠርናን። ስለዚ መጽሓፍ ቅዱስ ኣትሪሩ እንታይ ይብል ኣሎ? እዚ ከምዚ ክኸውን ኣይግባእን እዩ። ኣሜን ዶ ክሰምዓኩም? ኣይግባእን እዩ ትብሉ ዶ? ምስዚ ቃል እግዚኣብሔር ትሰማምዑ ዲኹም? እወ፣ እዚ ከምዚ ክኸውን ኣይግባእን እዩ። ሓንቲ መልሓስ ሓደ ዘረባ ክትዛረብ እዩ ዝግባኣ ዶ ትብሉ? ኣስምርሉ እምበኣር፣ ኣብ መጽሓፍኩም ጥራሕ ዘይኮነስ ኣብ ኣእምሮኹም፣ ኣብ ልብኹም፣ ኣብ ሓሳብኩም፣ ኣብ ናብራኹም፣ ኣብ ውሳኔኹም መስመር ግበርሉ። ሎሚ እናስመርና፣ ሎሚ ሕንጻጽ እናሓንጸጽና፣ ሎሚ ኣብ ነጥበ መቐይሮ ኣቲና ነገርና እናቐየርና፣ መፋትሕ ህይወትና እናቐየርና ንምኻድ ንበገስ ብሩኻት። ክደግመልኩም፣ እዚ ከምዚ ክኸውን ኣይግባእን እዩ። ኣዋጅ እዩ ብሩኻተይ። ምሳይ ኮንኩም ኣብ ህይወትኩም፣ ኣብ ቤትኩም፣ ኣብ ናብራኹም፣ ኣብ መጻኢ ዘመንኩም ኣውጁ፣ ውሳኔ ውሰዱ። ከምዚ ክኸውን ኣይግባእን እዩ ኣሎ መጽሓፍ ቅዱስ። ኣነ ኸኣ ኣብ ህይወተይ ይብል ኣለኹ፣ ከምዚ ክኸውን ኣይግባእን እዩ። ክልተ ዘረባ ዘለዎ ሰብ ክኸውን ኣይግባእን እዩ። መርገምን ምርቓን ካብ ኣፈይ ክፍልፍል ኣይግባእን እዩ። ሓቅን ሓሶትን ካብ ኣፈይ ክወጽእ ኣይግባእን እዩ። ውሳኔ ውሰዱ፣ ኣዋጅ ኣውጁ። ኣይግባእን እዩ በሉ። እብል ኣለኹ፣ ኣይግባእን እዩ። ብፍላይ ድማ ሓድሽ ፍጥረት ከም ዝኾነ ሰብ፣ ዳግም ከም እተወልደ ሰብ፣ ውሉድ ኣምላኽ ከም ዝኾነ ሰብ፣ ክርስትያን ኣማኒ ከም ዝኾነ ሰብ፣ ናይ ኣምላኸይ ከም ዝብል ሰብ ክልተ ዓይኒ ማይ ካብ ልቡ፣ ካብ ከንፈሩ፣ ካብ ልሳኑ ክፍልፍል ኣይግባእን እዩ። ንኣምላኽ ክኸውን ተጸዊዑ ከም ዝወጸ ህዝቢ፣ ከም ማሕበር ኣምላኽ፣ ከም ኤክለሽያ፣ ክልተ ልሳን ክህልወኪ ኣይግባእን እዩ። መርገምን ምርቓን ካብ ኣፍኪ ክወጽእ ኣይግባእን እዩ። ከም ውሉድ ኣምላኽ ብዛዕባ መርገም እናተረድኦ ዝኸይድ ዘሎ ህዝቢ ኪረግም ኮነ መርገም ኣብ ህይወቱ ከእንግድ ኣይግባእን እዩ። ምኽንያቱ ክልተ ልሳን፣ ክልተ ድምጺ፣ ክልተ ዓይኒ ማይ፣ ክልተ ፈልፋሊ፣ ክልተ ነገር ክህሉ ኣምላኽ ስለ ዘይፈጠረ። ክልተ ነገር ክነግረኩም እየ። ደጊመ ክነግረኩም ስምዑኒ። ክንረግም ኣይግባእን እዩ። መርገም ኣሎኒ ኢልና ክንሓስብን ንመርገም ኣብ ህይወትና ከነእንግድን ኣይግባእን እዩ። ምሳይ ኮንኩም ዶ ትእውጁ? ኣነ ዳግም እተወለድኩ፣ ሓድሽ ፍጥረት ዝኾንኩ፣ ብክርስቶስ ኢየሱስ ናይ ኣምላኽ ክኸውን እተዓደግኩ ሰብ ስለ ዝኾንኩ፣ ኣብ ልዕለይ መርገም ክዝረብ ኣይግባእን እዩ። ስለዚ ንመርገም ፍጹም ኣየእንግዶን እየ ድሕሪ ደጊም። ረጋሚ እንተረገመኒ ኣባይ ክኸውን ኣይግባእን እዩ። ስለዚ ረጊሙ ይተርፍ እምበር ኣነ ብመርገም ክፈርህ ኣይግባእን እዩ። ብመርገም ከፈራርሁኒ ኣይግባእን እዩ። ኣነ እውን ክሽቑረርን ክፈርህን ክነብር ኣይግባእን እዩ። መርገም ኣብ ልዕለይ ክፈስስ ኣይግባእን እዩ። መርገም ከእንግድ ኣብ ህይወተይ ኣይግባእን እዩ። ኣነ ኸኣ ንኻልኦት ክረግም ኣይግባእን እዩ። ክልቲኡ ነገር ብኣይግባእን ዕጸውዎ ሎሚ። እዚ ታሪኽ እዚ ይተዓጾ። ካብ መዕበያና ሒዙ ክስዕበና ዝጸንሐ ፍርሃት መርገምን ሓይሊ መርገምን ሎሚ ከንቱ ምዃኑ እእውጅ ኣለኹ ብየሱስ ክርስቶስ ስም። ስለዚ መርገም ኣብ ህይወትካ ክመጽእ ኣይግባእን እዩ። ንስኻ ንኻልእ ክትረግም ኣይግባእን እዩ። ክልተ ቃላት ካብ ኣፍካ ክወጽእ ኣይግባእን እዩ። ቃላት መርገምን በረኸትን ካብ ኣፍካ ክፈስስ ኣይግባእን እዩ። በታ ንኣምላኽ እትምርቐላ ልሳንካ፣ ብኣኣ ድማ ነቲ ብምስሊ ኣምላኽ እተፈጥረ ሓውኻ ክትረግሞ ኣይግባእን እዩ። ኣታ ኣሜን ዶ ክሰምዓኩም? ንሓውኻ ክትረግሞ ኣይግባእን እዩ። ከምኡ ድማ ካልኦት ንስኻ ብምስሊ ኣምላኽ እተፈጠርካ ስለ ዝኾንካ፣ ነቲ ብምስሊ ኣምላኽ እተፈጥረ ንኣኻ ክረግሙኻ ኣይግባእን እዩ። መን እዩ ዝረግመካ? ደለየ ይኹን፣ ሰብ ይኹን፣ ኣጋንንቲ ይኹን፣ ጠንቋሊ ይኹን፣ መውደቕ ዛዕጎል ይኹን፣ ሰራዪ ይኹን፣ በዓል ዛር ይኹን፣ ቡዳ ይኹን፣ ደለየ ዓይነት መንፈስ በብዓይነቱ ስሙ ይሃብ እምበር፣ ሰይጣን ሓደ እዩ። ኣጋንንቲ ድማ ልኡኻት ሰይጣንን ጸልማትን እዮም። ስለዚ ዝኾነ ይኹን ሽሙ ብዛር ይቐይሮ፣ ብቡዳ ይቐይሮ፣ ብኸርበ ይቐይሮ፣ ብድላዩ መንገዲ፣ ብኣጋንንቲ፣ ብርኹሳት መናፍስቲ፣ ብስልጣን ጸልማት፣ ሕልቅነት፣ ጎይትነት፣ ስመ ዘበለ ስም ኢሉ ኣሎ መጽሓፍ ቅዱስ። ዝኾነ ይኹን ስመ ዘበለ ስም ሒዙ ንኣኻ ክረግመካ ኣይግባእን እዩ። ሃለሉያ። ጽሑፍ እዩ በልዎ። ያዕቆብ 3 ፍቕዲ 10 ጽሑፍ እዩ። ኣይግባእን እዩ። ሃለሉያ። እእውጀልኩም ኣለኹ፣ ክትርገም ንስኻ ኣይግባእን እዩ። ውሉድ ኣምላኽ ስለ ዝኾንካ ረጋሚ ክረግመካ ኣይግባእን እዩ። ጠንቋሊ ክረግመካ ኣይግባእን እዩ። ዓብይን ሽማግለን ክረግመካ ኣይግባእን እዩ። መንእሰይን በጽሕን ክረግመካ ኣይግባእን እዩ። ዝኣመነን ዘይኣመነን ሰብ ክረግመካ ኣይግባእን እዩ። ክትርገም እተፈጠርካ ሰብ ኣይኮንካን። ክትርገም ዝግባእካ ሰብ ኣይኮንካን። ብክርስቶስ ዳግም እተወለድካን ንኣምላኽ ክትከውን እተሓረኻን ሕሩይ ኣምላኽ ስለ ዝኾንካ ክትርገም ኣይግባእን እዩ። ሃሌሉያ። ንስኻ ድማ ንኻልኦት ክትረግም ኣይግባእን እዩ። ጽሑፍ እዩ፣ ጽሑፍ ከኣ ኣይፈርስን እዩ። ወሲኹ እቲ ጽሑፍ ፍቕዲ 11 ከምዚ ይብል፣ ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ምልክት ሕቶ። ይሓትት ኣሎ ያዕቆብ። ሓንቲ ዔላሲ ሓንቲ ዓይኒ ማይ እያ። ኣብ ዘበን ደርጊ ጸገም ማይ ስለ ዝነበረ፣ ቡምባታት ማይ ኣይነበራን ንሓያለ እዋናት። እቶም ኣብቲ እዋን ዝነበርኩም ትዝክርዎ ኢኹም። ኩሉ ሰብ ካብ ቦጥ ከዕሉ ገረወኝኡ፣ ፊስትኡ፣ ጀሪካኑ ኣብ ደገ ሰሪዑ ይውዕል ነይሩ። ናይ ነዳዲ ጸገም እውን ስለ ዝነበረ፣ ማያቱን ንምርካብ ጸገም ስለ ዝነበረ፣ ፈጺመን ቦጥ እውን ዝጠፍኣሉ ግዜ ነይሩ። እሰን ምስ ጠፍኣ፣ ኣብ ክንዲ ቦጥ ንኣሽቱ ቦጣውቲ ተጠርየን ምንባረን ከዘክረኩም። ሓንቲ ፊስቶ ወይ ክልተ ፊስቶ እትኣክል፣ ከም ቅርጺ ፊስቶ ዘለዋ፣ ሓደ ኣርባዕተ መኣዝን ቅርጺ ዘለዎ ከም ፊስቶ፣ ኣብ ዓረብያ ፈረስ ተጻዒኑ፣ በፍራስ ዓረብያ ገይሮም ማይ ዝጎንኡ ዝነበሩ፣ ማይ ዝሸጡ ዝነበሩ ሰባት ትዝክርዎም ዶ? ትዝ ዶ ይብለኩም? ንርስዕ ስለ ዝኾንና። ኣብ ከባቢ ገዛውትና ይመጹ እሞ በዓል ማይ እናተባህለ ይሽየጥ ወይ ከዓ ይዕደግ ነይሩ። ጎኒ ጎኑ እቲ ንቡር ካብ ቀደም እንፈልጦ ብኣድጊ ድማ ጅርባ ሒዞም ማይ ጎኒኦም ዝመጹ ማይ ዝሸጡ ሰብ ኣእዱግ ኣለዉ። እዚኦም ኩሎም እቲ ማይ ካበይ የምጽእዎ? ብቐሊል ብቐረባ እንፈልጦ ማይ ጭሆት ንኣብነት። ኣብ ከባቢ ማይ ጭሆት ብዙሕ ዔላታት ኣሎ ወይ ነይሩ። ነቲ ዔላ ከፊትካ በዓል ገመድ ገረዋን ገረወኛ ንታሕቲ ደርቢኻ ብኡ ኢኻ ትግልሎ። መገለል ይበሃል። ብኡ ገገሊሎም ቦጦም ዓረብያ ፈረሶም ወይ ድማ ኣድጊ ጅርባኦም ይመልኡ። ሓደ ሓደ ግዜ እቲ ንሻያጦ ማይ ጨው ይኾነና። ሓደ ሓደ ግዜ ከዓ ጥዑም ማይ። ስለዚ ኣዴታት ክሻያጣ ከለዋ ጥዑም ማይ ድዩ ጨው ኢለን ይውከስኦም። ጥዑም ማይ እዩ ይብልወን። ሓደ ሓደ ግዜ ንምርትዖ ቅድሚ ምዕላወን በታ ገረወኝኦም ቁሩብ ፍርሽሕ ሓቢሎም የጥዕምወን። ኣብ ኢደን ትቕብል ኣቢለን ጥዕም የብሎ። ኣዕልዎ በል ይብላ። ተዘክረኹም ድሕሪት መሊሰ ኣለኹ። ንምንታይ እዚ ኣዘኪረኩም? ብዛዕባ ዔላ ክዛረብ ስለ ዝደለኹ እየ። ሓንቲ ዔላ ካብ ሓንቲ ዔላ ከምጽእ ከሎ ሓደ ሰብ ክልተ ዓይነት ጣዕሚ ዘለዎ ማይ ኣይተፈልፍልን እያ። ባህርያዊ ኣይኮነን። ቅድም ነጊረኩም፣ ኣምላኽ ንሰብ ክርገምን ክረግምን ስለ ዘይፈጠሮ ኣይግባእን እዩ ኢሉ መጽሓፍ ቅዱስ። ዔላ ድማ ክልተ ዓይነት ማይ ከተፈልፍል ኣይተፈጥረትን፣ ወይ ኣብ ባህሪ ናይቲ ዔላ ከምኡ የለን። ክልተ ዓይነት ጣዕሚ ዘለዎ ማይ፣ ጨው ተኾይና ጨው እያ ተፈልፍል፣ ጥዑም ማይ ተኾይና ከዓ ጥዑም ማይ እያ ትፈልፍል። እዚ ኩላትና ንፈልጦ ሓቂ እዩ። ስለዚ ሓንቲ ዔላ ክልተ ዓይነት ማይ ከተፈልፍል ካብ ዘይትኽእል፣ ከምኡ ድማ ሓደ ሰብ ክልተ ዓይነት ነገር ካብ ውሽጡ ልክዕ ከምቲ ዔላ ማይ ከፍስስ ኣይክእልን እዩ። ክልተ ዓይነት ነገር ካብ ህይወት ሰብ ክወፅእ ኣይክእልን እዩ። ካብ መልሓስ ሓደ ሰብ መርገምን ሞትን እንደገና ከዓ በረኸትን ህይወትን ክወፅእ ኣይግባእን እዩ። ግን ክወፅእ ንሰምዖ እኮ ኢና። እወ፣ ግን ዘይግቡእ እዩ። ኣምላኽ ክፈጥሮ ከሎስ ከምኡ ይፈጠሮን እዩ ዝብለና ዘሎ። እምበር ክወፅእ ንሰምዖ ኢና። ካባና ክወፅእ ሰሚዕናዮ ኣሎና፣ ካብ ካልኦት ክወፅእ ሰሚዕናዮ ኣሎና። ክንበሃል ሰሚዕናዮ ኣሎና፣ ክንብል እውን ሰሚዕናዮ ኣሎና። እዚ ግን ዘይግቡእ እዩ ይብል ኣሎ መጽሓፍ ቅዱስ። ወሲኹ፣ ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ ኢሉ ከዓ ይውከሰና። እዚ ከዓ ፈጺሙ ክኸውን ርኢናዮ ዘይንፈልጥ ዘይፍጥረታዊ እዩ። ኦም በለስሲ፣ ቆልቋል በለስ ረኣይዎ እሞ፣ ይቕሬታ፣ እቲ ገላዕታ በለስ ማለት እየ፣ ብናይ ዓድና በለስ። እዚ መጽሓፍ ቅዱስ ዝዛረበሉ ከምቲ በዓል ፊኪ ኢልና ንዛረበሉ ስለ ዝኾነ እዩ ኦም ኢልዎ ዘሎ። ብናይ ዓድና በለስ ንዛረብ። ገላዕታ በለስ እሞ ረኣይዎ። ገላዕታ በለስ እቲ ንፈልጦ ዓርበ ረቡዕ ዘሎ ገላዕታ በለስ፣ ኣብ በዓል ሸግርኒ ዘሎ ገላዕታ በለስ፣ ኣብ ኩሉ ከተማ ኣስመራ እውን ከባቢ ኣርባዕተ ኣስመራ ጎዳይፍ ዘሎ ገላዕታ በለስ ኩላትና ንፈልጦ። እዚ ኦም በለስ ኢልዎ ዘሎ ገላዕታ በለስሲ ኣውሊዕ ክፈሪ ይኽእል ድዩ? ዕንጨቲ ውሊዕ ክኸውን ይኽእል? ፈጺሙ ዘይሕሰብ እዩ። ስለዚ እዚ እንፈልጦ መረዳእታ ገይሩ መጽሓፍ ቅዱስ ዝዛረቦ ዘሎ ልክዕ ከምኡ ድማ ገላዕታ በለስ ዕንጨቲ ኣውሊዕ ክኸውን ከም ዘይክእል፣ ዕንጨቲ ሰራው ክኸውን ከም ዘይክእል፣ ቀላሚጦስ ክኸውን ከም ዘይክእል፣ ሽባኻ ክኸውን ከም ዘይክእል፣ ገላዕታ ገላዕታ ደኣ እምበር ገላዕታ ሽባኻ ኣይኮነን። ገላዕታ ገላዕታ ደኣ እምበር ገላዕታ ኣውሊዕ ኣይኮነን፣ ሰራው ኣይኮነን፣ ቀላሚጦስ ኣይኮነን፣ ዝበ ኣይኮነን፣ ወይ እውን ጽሕዲ ኣይኮነን። ገላዕታ ገላዕታ እዩ። ገላዕታ ገላዕታ ካብ ምዃን ሓሊፉ ካልእ ኮይኑ ኣይፈልጥን እዩ። ስለዚ ከምኡ ድማ ካብ ሓደ መልሓስ ክልተ ነገር ክወጽእ ኣይግባእን እዩ። ወይ ከኣ ተኽሊ ወይንሲ ፍረ በለስ ክኸውን ይኽእል ድዩ? በለስ ፍረ ኣለዎ፣ ወይኒ ፍረ ኣለዎ። ክልቲኣቶም ፍረ ኣለዎም። ግን ክልቲኣቶም በበይኑ ፍረ እዩ ዘለዎም። ተኽሊ በለስ ተኽሊ በለስ እዩ፣ ፍረ ወይኒ ኸኣ ፍረ ወይኒ እዩ። ብምባል ሃዋርያ ያዕቆብ እናነጻጸረ ክልቲኡ፣ ክልተ ነገራት እናነጻጸረ ብዛዕባ እቲ ኣብ ልሳን መልሓስ ዘሎ ሞትን ህይወትን የነጽረልና። ከምኡ ኸኣ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ። ኣርባዕተ ነጥቢ። ስለዚ እምበኣር ብሩኻት ኣሕዋተይ፣ መርገም ካብ መልሓስ ሰብ እዩ ዝወጽእ፣ ግን ፍጥረታዊ ባህርያዊ ኣይኮነን። እሞ ካበይ ደኣ መጺኡ? ትማል ክብል ዝበልኩኹም ኣምላኽ ንሰብ ክፈጥሮ እንከሎ ርጉም ገይሩ ይፈጠሮን። ክርገምን ኪረግምን ኣይንሪኦን ኢና። ክርገም ኣይንሪኦ፣ ክረግም ኣይንሪኦ፣ ከምኡ ስለ ዘይተፈጥረ። መርገም ግን ድሕሪ ውድቀት ኣዳም፣ ድሕሪ ሓጢኣት ዝኣተወ ነገር እዩ። ሰብ ገና ከይወደቐ እንከሎ ጥራሕ ዘይኮነስ ከይተፈጥረ እንከሎ ዝወደቐ ዲያብሎስ እዩ። ትማል ነጊረኩም ነይረ። ብሰሪ ሓጢኣቱ ድማ ተቐዳማይ ሓጥእ ዲያብሎስ ስለ ዝኾነ፣ ብሰሪ ሓጢኣቱ መርገም እተረገመ ኸኣ ዲያብሎስ እዩ። ዲያብሎስ ብሰሪ ሓጢኣቱ ወዲቑ፣ ዲያብሎስ ብሰሪ ሓጢኣቱ ተረጊሙ። ስለዚ ርጉም ኮይኑ፣ ርጉም ኮይኑ ኣብ መሬት ወዲቑ። መርገም ሒዙ እምበኣር ኣብ መሬት ክመላለስ ጀሚሩ ዲያብሎስ። እዚ መርገም ሒዙ ኣብ መሬት ክመላለስ ዝጀመረ ዲያብሎስ፣ ንሰብ ድማ በታ ንሱ ዝወደቐላ ሓጢኣት ምስ ኣውደቖ፣ ሓቢሉ ምስ ኣስሓቶ፣ ሰብ ከኣ ናብቲ ዲያብሎስ ዘለዎ ጽፍሒ ወዲቑ። ብምኽንያት ሓጢኣት ናብቲ ዲያብሎስ ዝወደቐሉ ጽፍሒ ወዲቑ። ስለዚ ዲያብሎስ ኣበይ ወዲቑ? ኣብ መርገም። ሰብ ድማ ተጎቲቱ ካብ በሪኽን ካብ ክብርን ህልውና እግዚኣብሔር ናዕ ኢሉ ክወድቕ ከሎ፣ ናብቲ ዲያብሎስ ዝወደቐሉ ጽፍሒ ወይ ባይታ ወዲቑ፣ ኣብ መርገም ወዲቑ። ስለዚ መንጸፍ መርገም መን እዩ? ዲያብሎስ። ሰብ ካብ ምስ ኣምላኽ ምዃን ንቓል ዲያብሎስ ሰሚዑ ምስ ዲያብሎስ ምዃን ስለ ዝመረጸ፣ ናብቲ ዲያብሎስ ዘለዎ ጽፍሒ ወይ ድማ ባይታ ድሕሪ ምውዳቑ፣ ለበዳ መርገም ካብ ዲያብሎስ ናብ ሰብ ሓሊፉ። ድሕሪ እዚ እዩ ክልተ ነገር ኣብ ሰብ ኣትዩ። እቲ ካብ መጀመርያ ሰብ ዝፈጠረ እግዚኣብሔር ንሰብ ክፈጥሮ እንከሎ፣ መጽሓፍ ቅዱስ ዘፍጥረት ምዕራፍ 1 ክትርእዩ ከለኹም፣ ንሰብ ምስ ፈጠሮ፣ ብመልክዑን ብምስሉን ገይሩ ምስ ፈጠሮ፣ ኣብ ልዕሊ መሬት ኩሉ ዘለዎ ስልጣን ሂቡ ምስ ፈጠሮ፣ እንታይ እዩ ዝብለና መጽሓፍ ቅዱስ? ባረኾም፣ ፍረዩን ተባዝሑን፣ ንምድሪ ኸኣ ምልእዋን ምለኽዋን ኢሉ ባረኾም። ጽባሕ ፍጥረት ሰብ በረኸት እዩ። ስብሓት ንኣምላኽ ይኹን። ኣምላኽ ንሰብ ምስ ፈጠሮ ብበረኸት ፈጢርዎ፣ ንበረኸት ድማ እዩ ፈጢርዎ። ብሩኽ ኪኸውን ተፈጢሩ፣ ዝፈሪ፣ ዝበዝሕ፣ ዝለምዕ፣ ዝገዝእ ኪኸውን ተፈጢሩ። ኣብ መጻኢ ብዛዕባ እዚ ክንርኢ ኢና። መላግቡኡ ስለ ዝኾነ ጥራሕ እየ ዘትሕዘኩም ዘለኹ። ስለዚ እቲ ኣይግባእን እዩ ዝብል ቃል ኣምላኽ ዝግባእ ገይሩ ፈጢርዎ ድዩ ንሰብ? እወ። እንታይ እቲ ዝግባእ? ሰብ ክፍጠር ከሎ ብበረኸት ተፈጢሩ። ሰብ ክፍጠር ከሎ ንበረኸት ተፈጢሩ። ጽባሕ ኩለን ጽባሓት ሰብ በረኸት ነይረን። ፍጥር ምስ ኣበሎስ ናበይ ኣትዩ ሰብ? ናብ በረኸት እዩ ኣትዩ። ጽባሓት ሰብ እንታይ ነይረን? ኩለን ብሩኻት ነይረን። ፍረዩ ዝብላ፣ ተባዝሑ ዝብላ፣ ንምድሪ ኸኣ ምለኽዋን ምልእዋን ምለኽዋን ዝብላ ኩለን ቃል በረኸትን ቃል ምፍራይን ቃል ምልማዕን ዝመልኣ በረኸታት እየን ኣምላኽ ንሰብ ተዛሪብዎ። ስብሓት ንኣምላኽ ይኹን። ስለዚ ሰብ ዝፈሪ ክኸውን፣ ፍረ ዘለዎ ክኸውን፣ ብሩኽ ክኸውን፣ ጽባሓቱ ብሩኻት ክኾና፣ ብሩኻት ጽባሓት ክወርስ እተፈጥረ ሰብ እዩ። ሓጢኣት ግን ካብዚ ከምዚ ዝኣመሰለ ብራኸ ንታሕቲ ገጹ ስሒቡ ምስ ኣውደቖ፣ ኣብ ታሕቲ፣ ካብ ላዕሊ ናብ ታሕቲ ተደርብዩ ዝነበረ ዲያብሎስ ወዲቑ ስለ ዝጸንሐ፣ ኣብ ዲያብሎስን ምስ ዲያብሎስን ወዲቑ ሰብ። ስለዚ ካብ ዲያብሎስ ለበዳ መርገም ወሪሱ። እቲ ርጉም ማለት ዲያብሎስ፣ እቲ መርገም ወሪሱ ዝጸንሐ ዲያብሎስ ንሰብ ናብ መርገም ኣእትይዎ፣ ካብ መርገሙ ተመቃሊ ገይርዎ፣ ዝርገምን ዝራገምን ክኸውን ከኣ ለቢድዎ። እዚ እምበኣር ብዲያብሎስ ናብ ሰብ ዝኣተወ ሓድሽ ተርእዮ እምበር ምስ ሰብ እተፈጥረ ናይ ሰብ ንብረት ኣይኮነን። ኣየናይ መርገም? ክሳዕ ሕጂ እቲ ሓሳብ ንጹር ድዩ? እቲ ኣብ ስልጣን ልሳን ዘሎ ስልጣን ሞትን ህይወትን ተሓናፊጹ፣ መሪርን ጥዑምን ማይ፣ ጨውን ጥዑምን ማይ ክኸውን ዝገበሮ፣ ኣውሊዕን በለስን ክኸውን ዝገበሮ ፈጣሪ ድዩ? እቲ ካብ መጀመርያ ሰብ ዝፈጠረ ከምኡ ገይሩ ድዩ ንሰብ ፈጢርዎ? ኣይፋል። መጽሓፍ ቅዱስ ከምኡ ክኸውን ኣይግባእን እዩ ዝብል ዘሎ። ስለዚ እግዚኣብሔር ዘይግቡእ ኣይፈጠረን። ዘፍጥረት ምዕራፍ 1 ተመሊስኩም ክትርእይዎ ከለኹም፣ ኣብ ነፍሲ ወከፍ ድሕሪ ፍጥረት እግዚኣብሔር፣ ድሕሪ ተግባር ምግባር እግዚኣብሔር ተመሊስኩም እትርእይዋ ወይ እትሰምዕዋ ቃል ጽቡቕ ከም ዝኾነ ረኣየ እያ ትብል። እግዚኣብሔር እንታይ እዩ ፈጢሩ? ጽቡቕ እዩ ፈጢሩ። ምሳይ ኮንኩም እዚ ቃል እዚ ድገምዎን ኣውጅዎን። እግዚኣብሔር እንታይ እዩ ፈጢሩ? ጽቡቕ። ኣብ መሬት እንታይ ፈጢሩ? ጽቡቕ። ኣብ ሰማይ እንታይ ፈጢሩ? ጽቡቕ። ኣብ ባሕሪ እንታይ ፈጢሩ? ጽቡቕ። ኣዕዋፍ ሰማይ ምስ ፈጠረ ጽቡቕ ከም ዝኾነ ርእዩ። ብርሃን ምስ ፈጠረ ጽቡቕ ከም ዝኾነ ርእዩ። ማያት ካብ ማያት ምስ ፈለየ ጽቡቕ ከም ዝኾነ ርእዩ። ሰማያት ኩሎም ተግባር ኢዱ ተገይሩ ምስ ተወድአ፣ እግዚኣብሔር ንሰማይ ጥምት ምስ ኣበሎ ጽቡቕ ከም ዝኾነ ርእዩ። ንምድርን ንሳ ተብቅሎን ድማ ምስ ፈጠረ ጽቡቕ ከም ዝኾነ ርእዩ። ማይ ካብ ማያት ምስ ፈለየ ጽቡቕ ከም ዝኾነ ርእዩ። ነቲ ንቑጽ ምድሪ ምድሪ ከም ዝበሎ ምስ ረኣየ ጽቡቕ ከም ዝኾነ ርእዩ። ነቲ ማያት ዝዓቖረ ስፍራ ድማ ባሕሪ ምስ በሎ ጽቡቕ ከም ዝኾነ ርእዩ። ኣብ ማእከል ባሕሪ ውንጅርጅር ዝብሉ እንስሳ ኣብ ምድሪ፣ ኣብ ማእከል ባሕሪ ድማ ዝመላለሱ ዓሳ ባሕሪ ምስ ፈጠረ ጽቡቕ ከም ዝኾነ ርእዩ። ካብ ሓመድ ምድሪ ሰብ ምስ ገበረ ጽቡቕ ከም ዝኾነ ርእዩ። ንሰብ ካብ ጎኑ ሰብ ምስ ፈጠረሉ ድማ ኣዝዩ ጽቡቕ ከም ዝኾነ ርእዩ ይብለና መጽሓፍ ቅዱስ። ሃሌሉያ! የሱስ ክርስቶስ ጎይታ እዩ። ስለዚ ተግባር እግዚኣብሔር ካብ መጀመሪኡ ጽቡቕ ጥራይ እዩ። ግናይ ኣይፈጠረን፣ መርገም ኣይፈጠረን፣ ሞት ኣይፈጠረን እግዚኣብሔር። ንሞት ናብ ዓለም ዘእተዎ ሓጢኣት ምዃኑ፣ ንሞት ናብ ዓለም ብሓጢኣት ጎቲቱ ዘእተዎ ድማ ዲያብሎስ ምዃኑ ግን መጽሓፍ ቅዱስ ይነግረና። የሱስ ክርስቶስ ጎይታ እዩ። ተግባር ኣምላኸይ ጽቡቕ ጥራይ እዩ። ኣባይ እግዚኣብሔር ጽቡቕ ነገር ጀሚሩ፣ ኣባይ እግዚኣብሔር ጽቡቕ ነገር ይገብር ኣሎ። እቲ ኣባይ ዝጀመረ ጽቡቕ ስራሕን ግብርን ዝጀመረን ዝገብር ዘሎን እግዚኣብሔር ክሳዕ መዓልቲ ክርስቶስ ከም ዝሕልዎ ኸዓ ተረዲኦዮ ኣለኹ ኢሉ ኣሎ ቃል እግዚኣብሔር። ክሳዕ ፍጻመ ዘብጽሖ ኣምላኽ እዩ። ኣምላኽ ጽቡቕ ጀሚሩ ሕማቕ ዝገብር ኣምላኽ ኣይኮነን። ኣምላኽ ጽቡቕ ነገር ጀሚሩ፣ ገለገለ ሰባት ኣለዉ፣ ጽቡቕ ነገር ምጅማር ይፈልጡን ይኽእሉን እዮም። ኣዝዮም ወሓላል እዮም፣ ግን ዝጀመርዎ ኣብ ፍጻመ ዘየብጽሑ ብዙሓት ሰባት ኣለዉ። ገለገለ ሰባት ድማ ንኽጅምሩ ነዊሕ ግዜ ዝወስደሎም፣ ሃንደላ ኢሎም ናብ ሓደ ነገር ዘይኣትዉ፣ ሓንቲ ነገር ምስ ሓዝዋ ድማ ኣብ ምዕራፋ ከየብጽሑ ዘይሓድግዋ ሰባት ኣለዉ። ካብቲ ቀዳማይ እቲ ዳሕራይ ሰብ ምዃን ይሓይሽ። ኣምላኸይ ጽቡቕ ምግባር ልማዱ እዩ። ጽቡቕ ምስ ጀመረ ኸኣ ብጽቡቕ ዝዛዝም ኣምላኽ እዩ። ብጽቡቕ ጀሚሩ ብሕማቕ ዝውድእ ኣምላኽ ኣይኮነን። ሕማቕ ዘብኡ ኩሉ ካብቲ ክፉእ ካብ ዲያብሎስ ጥራይ እዩ። የሱስ ክርስቶስ ጎይታ እዩ። ስለዚ እምበኣር መርገም ለበዳ እዩ። ካብ መን ዝሓለፈ ለበዳ? ካብቲ እተረግመ። መን እዩ እተረግመ? ሰብ ድዩ? ኣይፋሉን፣ ዲያብሎስ። ድሕሪ ውድቀት ሰብ፣ ዲያብሎስ ንሰብ ዝለበዶ ለበዳ እዩ። ስለዚ ዘይናትና ስለ ዝኾነ ኣይንቕበሎን። ንሕና ሕጂ ኣብቲ እተረግመን ዝወደቐን ኣዳም ዘይኮንናስ፣ ኣብቲ እተባረኸ ብሩኽ ተስፋና የሱስ ክርስቶስ፣ ብእኡ ንኣምላኽ ክንከውን እተዓደግና፣ ብደሙ እተሓጸብና፣ ዝጸረና፣ ዳግም እተወለድና ሓደሽቲ ፍጥረት ስለ ዝኾንና፣ ኣብቲ ቀዳማይ ኣረጊትን ብሉይን መንነትና ዝነበረ መንነት ሕጂ ምሳና ክቕጽል ኣይክእልን እዩ። ሽሕ እኳ ኣብቲ ቀዳማይ መንነትና ለበዳ ካብቲ ዲያብሎስ፣ ካብቲ ተረግመ ለጊቡና እንተነበረ፣ ሕጂ ግን ሓደሽቲ ፍጥረት ድሕሪ ምዃንና እቲ ቀዳማይ ሓሊፉ እዩ ይብለና መጽሓፍ ቅዱስ። ሓሊፉ እዩ። እቲ ቀዳማይ ሓሊፉ ስለ ዝኾነ፣ ሕጂ ኩሉ ሓድሽ ኮይኑ እዩ ይብለና። ብክርስቶስ የሱስ እምበኣር ንስኻ፣ ክሳብ ሕጂ ዝዛረቦ ከም ዝጸናሕኩ፣ መርገም ድሕሪ ውድቀት ሰብ ዝኣተወ፣ ካብ ዲያብሎስ ዝጠበቐና ለበዳ እዩ። ከምኡ ኮይኑ ጸኒሑ። ሕጂ ግና ብክርስቶስ የሱስ ስለ ዘሎና፣ እቶም ብክርስቶስ የሱስ ዘሎና ሓደሽቲ ፍጥረት ምዃንና፣ እቲ ቀዳማይ ከም ዝሓለፈ ኩሉ ሓድሽ ከም ዝኾነ እዩ መጽሓፍ ቅዱስ ዝነግረና። ዳግም ምስ ተወለድካ፣ ካብቲ እተወለድካሉ ሓድሽ ዘርኢ፣ ካብ ክርስቶስ ዝወሰድካዮ መንነት ንክርስቶስ እዩ ዝመስል። ስለዚ ኣብ ክርስቶስ መርገም ኣሎ ድዩ ዝብል ሕቶ ጥራሕ እዩ ክለዓል ዝግብኦ። ኣይፋል። መርገም ኣብ መን እዩ ዘሎ? ኣብ ዲያብሎስ። እምበኣር ብክርስቶስ፣ ካብ ክርስቶስ ተወሊደ እንተ ደኣ ኮይነ፣ ብክርስቶስ ሓድሽ ፍጥረት እንተ ደኣ ኮይነ፣ ኣባይ ኣብዚ ሓድሽ ፍጥረት እቲ ናይ ቀደም ንብረት ምስቲ ሓድሽ ኣይተሓዋወሰን፣ ሓሊፉ እዩ፣ ተዓጽዩ እቲ ምዕራፍ እዩ ዝብለና መጽሓፍ ቅዱስ። እቲ ቀዳማይ ሓሊፉን ተዓጽዩን ስለ ዝኾነ እቲ ምዕራፍ፣ እዚ ሓድሽ ምዕራፍ ብክርስቶስ ኣብ ህይወትካ ተኸፊቱ ዘሎ እምበኣር፣ ሓድሽ ፍጥረት፣ ሓድሽ መንነት፣ ሓድሽ ሰብ ዝብል መንነት እዩ። ኣብዚ መርገም የለን። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። እምበኣር እቲ ሓቂ እዚ እዩ። ልሳን ክልተ ነገር ሒዛ ኣላ። ስልጣን ሞትን ህይወትን። ከመይ ኢላ እያ ክልቲኡ ክትሕዝ ክኢላ? ሞት ኣብ ስልጣን መልሓስ ከመይ ኢሉ ክቕመጥ ክኢሉ? ብኻልእ ዘረባ መርገም፣ ሞት፣ ትማል ከም ዝነገርኩኹም ትርጉም ናይ መርገም ኣብቲ ትርጉም ዝረኣናዮ ዝጠቕለል እዩ እቲ ሞት ዝብል ቃል። ትማል እንታይ ኢና ኢልና ነርና? መርገም ማለት ኣብ ልዕሊ ህይወት ዘለዎ ህያው ፍጡር ዝዝረብ ምኹላፍ ዋሕዚ ህይወት፣ ምቑራጽ ወይ ፍረ ዘይምፍራይ፣ ምምካን፣ ምንቃጽ፣ ምምዋት ዘስዕብ፣ ኣብ መንጎ እቲ ምንጪ ህይወትን ኣብ መንጎ እቲ ተቐባል ህይወትን ዝኣቱ መኸላእታ እዩ ኢልናዮ ነርና። እንታይ? መርገም። ስለዚ ሞት ዝብል ቃል ሓይሊ ሞት ዝጠቕለለ ብምሉኡ ዘይምፍራይ፣ ምንቃጽ፣ ምምካን፣ ምኹላፍ ዝበሃሉ ዋሕዚ ህይወት ናብ ሰብ ከይኣቱ ዝገብር ምኹላፍ ካብ መን እዩ ዝወጽእ? ካብ ስልጣን መልሓስ። ምፍራይ በረኸትን ምብዛሕን፣ ምስላጥን ምቅናዕን ምክንዋንን ድማ ካብ መን እዩ ዝወጽእ? ቃል ህይወት ኮይኑ ካብ መልሓስ፣ ካብ ልሳን እዮም ዝወጹ ክልቲኦም። እሞ ነዚኦም ክልቲኦም ከተእንግድ ኣይግብኡን ኢልና እያ መልሓስ። ሓደ እያ ክትሕዝ ዝግባኣ። ግን ንክልቲኦም ከኣ ጎኒ ጎኒ ማዕረ ማዕረ ብስልጣን ክትሰርሓሎም ከላ ድማ ንሪኣ። ረጋማይ ክረግም ከሎ እቲ እተባህለ ቃል ይፍጸም። ክፍጸም ርኢኹም ዶ ኣለኹም? ኣነ ቅድሚ ምዕጻወይ እቲ ሓሳብ ካባኻትኩም ክሰምዖ እስኪ። ዝረግሙ ሰባት ክረግሙ ከለዉ እቲ ዝረገምዎ ቃል ኣብቶም እተረግሙ ሰባት ክኸውን ርኢኹምዎ ኣለኹም ዶ ወይ ሰሚዕኩም ኣለኹም ዶ? ክውከሰኩም። ክውንነት ክንክሕድ ስለ ዘይንኽእል እቲ ዘሎ ህልው ኩነታት ከም ዘለዎ ከነምጽኦ ጽቡቕ እዩ። መንፈሳውያን ስለ ዝኾንና ሲ መርገም ኣይሰርሕን ኢልና ዕምት ከነብል ዓይንና ኣይንኽእልን ኢና። ረገምቲ ክረግሙ ከለዉ ከምቲ ዝበልዎ ክኸውን ርኢናን ሰሚዕናን ኣሎና። እዚ ሓቂ እዩ። ክንልውጦ ዘይንኽእል ነገር እዩ። ከመይ ይኸውን ደኣ እሞ እዚ ሓሳብ እዚ ክንዘራረብ ኢና። ሕራይ፣ በረኸትከ? ዝምርቑ ዝባርኹ ሰባትከ? ክባርኹ ከለዉ ሰሚዕኩሞም እቲ ዝበልዎ ከምቲ ዝበልዎ በረኸት ኣብ ህይወትኩምን ኣብ ህይወት ካልኦትን ክፍጸም ከሎ ኸ ርኢኹም ዶ ኣለኹም? እታ ቀዳመይቲ እወ ኢልኩም ኣለኹም፣ መርገም ክፍጸም ሰሚዕኩም ኣለኹም፣ ርኢኹም ኣለኹም። እወ ኢልኩም መልሽኩምለይ፣ ሓቂ መልሽኩም። በረኸትከ? ሕራይ፣ ኣብዚ እውን እወ ኢልኩም ትምልሹለይ ኣለኹም፣ ሓቅኹም፣ እግዚኣብሔር ይባርኩም። እቲ መልሲ እወ እዩ። ሕጂ ሕቶ ክሓተኩም እንደገና ተመሊሰ። ክልቲኡ ከመይ ኢሉ ይኸውን? ረገምቲ ክረግሙ ከለዉ ጠንቆልቲ ክኾኑ ይኽእሉ እዮም፣ ኣጋንንቲ ዘለዎም ሰባት ክኾኑ ይኽእሉ እዮም። እሶም ጥራሕ ኣይኮኑን ዝረግሙ። ሰባት ዝፈርሕዎ ብዙሕ ግዜ ንዕኡ ስለ ዝኾነ፣ ጠንቋሊ እንድሕር ደኣ ረጊሙኒስ ክበጽሓኒ ኢሎም ይሽቕረሩ። ከመይ ከም ዝኸውንን ከም ዘይከውንን ከርእየኩም እየ ስዒበ። ግን ከም ዘለዎ ንዓቐብ ዝኣፉ ወይ ድማ ብጥቕሉል እንተ ደኣ ርኢናዮ፣ ዝኾነ ይኹን ሰብ ግድን ጠንቋሊ ክኸውን የብሉን ክረግም። ግድን መውደቕ ዛዕጎል ደብተራ ክኸውን የብሉን፣ ክፍራህን መርገሙ ድማ ከይከውን ኢልካ ክትሰግኣሉን። ዝኾነ ይኹን ካልእ ሰብ እውን ረጊሙ ከብጽሕ ይኽእል እዩ። በንጻሩ ድማ መሪቑ ዝበሎ ድማ ክኸውን ይኽእል እዩ። ክልቲኣቶም ከመይ ኢሎም እዮም ዝኾኑ? ንምንታይ ይኾኑ? ከመይ ከም ዝኾኑ ከርእየኩም እየ። ነቲ ዝነግረኩም ሓቂ መታን ኣጸቢቕኩም ብልዓቱ ክትሕዝዎን ክትጭብጥዎን ክትክእሉ፣ ሓደ ሓቂ ክንገልጸልኩም መጀመርያ። ካብ ሰብ ወጺና ኣብ ኣጋንንቲ እሞ ገለ ሓሳብ ንምጻእ። ኣጋንንቲ፣ መናፍስቲ ክረግሙ ሰሚዕኩሞም ትፈልጡ ዶ? ወይ ረጊሞም ክበሃል ሰሚዕኩም ትፈልጡ ዶ? ርኹሳት መናፍስትን ኣጋንንትን ክረግሙ ሰሚዕኩም ትፈልጡ ዶ? ሰሚዕኩም ተኾንኩም እወ በሉ፣ ዘይሰማዕኩም ተኾንኩም ኣይፋል በሉ። ግን ሓደ መልሲ ንገሩኒ። ርኹሳት መናፍስትን ኣጋንንትን ክረግሙ ሰሚዕኩም ትፈልጡ ዶ? ሕራይ፣ ሓንቲ ሰብ ኣይፋል ኢላ ኣላ፣ ካልኦት እወ ኢልኩም ኣለኹም። ጽቡቕ፣ ክልቲኡ መልሲ ክህሉ ግቡእ እዩ። ምኽንያቱ እቲ ዝሰማዕኩሞ ኢኹም ሰሚዐ ትብሉ። ክልተ ሰባት ኣይፋል ኢሎም ኣለዉ፣ ሰለስተ ክበጺሖም ኣለዉ፣ ግርም። ጸገም የለን። ኣብነት ጥራሕ እንኳዕ ረኸብኩ። ገለ ኣይፋል፣ ገለ ከኣ እወ ኢልኩም ኣለኹም። ነቶም እወ ዝበልኩም ሰባት እንደገና ካልኣይ ብድሆ ክብድሃኩም እየ። ኣጋንንትን ርኹሳት መናፍስትን ክረግሙ ከለዉ ከመይ ጌርኩም ሰሚዕኩሞም? ኣጆኹም፣ ሕጂ እውን መልሱ። ሰሚዕኩም ስለ ዝኾንኩም ከመይ ከም ዝሰማዕኩሞ ጥራሕ ንገሩኒ። ከመይ ጌርኩም ሰሚዕኩሞም? መቸም እወ ኢልካ ንድሕሪት ኣይምለስን እዩ። ሰሚዕኩም ስለ ዝኾንኩም ከምዝን ከምትን ገይረ ሰሚዐ ኢልኩም ክትምልሹ ትኽእሉ ኢኹም። ስለዚ ከመይ ጌርኩም ሰሚዕኩሞም? እንታይ ኢለ ሓቲተ? ኣጋንንቲ፣ ርኹሳት መናፍስቲ ክረግሙ ሰሚዕኩም እንተኾንኩም ከመይ ጌርኩም ሰሚዕኩሞም? እምበኣር ኣጋንንቲ ክረግሙ ሰሚዕኩም ዲኹም ዝብል ሕቶ፣ እወ ዝበልኩም ሰባት ከመይ ጌርኩም ሰሚዕኩም ኢለ ተወኪሰኩም ኣለኹ። ኣጋንንቲ፣ ርኹሳት መናፍስቲ፣ ስልጣናት፣ ሕልቅነት ክረግሙ ሰሚዕኩሞም ትፈልጡ ዶ እየ ኢለ። ንሕና መናፍስቲ ስለ ዘይኮንና፣ መናፍስቲ ክረግሙ ከለዉ ሰሚዕናዮም ኣይንፈልጥን ኢና። ኣይንፈልጥን ኢና። ሕልቅነትን ስልጣናትን ክረግሙ ሰሚዕናዮም ኣይንፈልጥን ኢና፣ ብቐጥታ ማለት እዩ። ክረግሙ ሰሚዕናዮም እንተ ደኣ ኮይንና፣ ኣብ ጠንቆልቲ፣ ኣብ መውደቕቲ ዛዕጎል፣ ኣብ ሰረይቲ፣ ኣብ ደባትር፣ ወይ መንፈስ ኣጋንንቲ ርኹሳት መናፍስቲ ኣብ ዝሓደርዎም ሰባት ኮይኖም ብኣፍ እቲ ሰብ ክዛረቡ ኢና ሰሚዕናዮም። ሓቂ ድዩ እዚ? መጽሓፍ ቅዱስ ድማ ስልጣን ኣሎ ዝብል ዘሎ ኣብ መልሓስ ወይ ኣብ ልሳን እዩ ዝብል ዘሎ። ሰይጣን ልሳን ኣለዎ ድዩ? ልሳን መቸም ስጋ እዩ። ኮራርምቲ ዓጽሚ እዩ። ሰይጣን መንፈስ እምበር ስጋ ስለ ዘይለበሰ፣ ሓደ ኣብ ሰብ ካብ ዘሎ ኣካላት ሰብነት ሰብ ስጋ ዝኾነ መልሓስ እዩ የብሉን። ዝኾነ ይኹን ኣካል የብሉን፣ መንፈስ ስለ ዝኾነ። ስለዚ ኢና ክንሰምዖን ክንሪኦን ዘይንኽእል። ግብሩ ዝግበር ልክዕ ከምቲ ኣምላኽ ዝገብሮ ኣብ ሰብ ብሰብ እዩ። ሓሳቡ ዝፍጸም ኣብ ሰብ ብሰብ እዩ። ስለዚ ሰይጣን ክረግም ከሎ ኣብ ሰብ ሓዲሩ ጥራሕ እዩ ክረግም ዝኽእል። ምኽንያቱ ኣብ ሰብ ምስ ሓደረ ብስልጣን ሰብ እዩ ዝጥቀም። ሰብ ስልጣን ኣለዎ ድዩ? እወ። ኣየናይ ሰብ? ብክርስቶስ ዘሎ ሰብ ወይስ ኣብ ዓለም ዘሎ ሰብ? ሕጂ እውን ክውከሰኩም፣ መታን ከይትርስዑ ኣኽሪርኩም መታን ክትሕዙ እየ ዝውከሰኩም ዘለኹ። ፍልጠትኩም ክመዝን ስለ ዝደለኹ ኣይኮንኩን። ስለዚ ከይትሰከፍኩም ንገሩኒ። ኣብ ዓለም ዘሎ ሰብ ድዩ ስልጣን ዘለዎ? ኣብ ጎይታ ዘሎ ሰብ? እንታይ ትብሉ? ስልጣን ኣብ መልሓስ ኣሎ ደኣ ኢሉ መጽሓፍ ቅዱስ እምበር፣ ስልጣን ኣብቲ ብክርስቶስ ዘሎ ሰብ ኣይበለን። ምኽንያቱ ሞትን ህይወትን ዘውጽእ ስልጣን ስለ ዝኾነ፣ ኣብ ዝኾነ ይኹን ሰብ እዩ ዘሎ። ሰብ ጥራይ ይኹን። ንምንታይ ኣብ ኩሉ ሰብ ኣሎ? ብክርስቶስ ዘሎ ሰብ ዘለዎ ስልጣን ካልእ ስልጣን እዩ። ሰብ ብተፈጥሮኡ ግን ክፍጠር ከሎ ንኣምላኽ ክመስል ስለ እተፈጥረ፣ ብመልክዕ ኣምላኽ ስለ እተፈጥረ፣ ኣብ ዝኾነ ይኹን ሰብ፣ ኣብቲ ብዓለም ዘሎ ሰብ እውን ፍጥረት ኣምላኽ ስለ ዝኾነ ስልጣን ኣሎ። ኣምላኽ ንምድሪ ምስ ፈጠራ፣ ደሓር ድማ ንሰብ ምስ ፈጠረ፣ ንምድሪ ከመሓድራን ክገዝኣን እዩ ፈጢርዎ። ብምኽንያት ውድቀት እቲ ግቡእ ስልጣኑ ክጥቀመሉ ኣይከኣለን እምበር፣ ሰብ ንኣምላኽ ክመስል ስለ ተፈጥረ፣ ንኣምላኽ ዝመስለሉ መልክዑ ሓደ እንታይ እዩ? ኣምላኽ ንሰማይን ምድርን ብቓሉ ከም ዝፈጠረ፣ ሰብ ድማ ከምኡ ከም ኣምላኽ ኣብ ውሽጡ ብዘሎ ስልጣን ትእዛዝ ብምእዛዝ ቃል ብምውጻእ ናይ ምፍጣር ሓይሊ ኣለዎ ኣብ ኣፉ፣ ኣብ ቃላቱ። ስለዚ እቲ ብዓለም ዘሎ ሰብ እዩ ዝረግም። ስለዚ እዮም ኣጋንንቲ ዘለዎም ሰባት ዝረግሙ፣ ጠንቆልቲ ዝረግሙ። ስለዚ እምበኣር ሰብ ኣብ ምድሪ ከመሓድርን ክገዝእን ዝተፈጥረ ፍጡር ስለ ዝኾነ፣ በዚ ንሰብ እተዋህቦ ስልጣን እዩ ሰይጣን ንምድሪ ዝገዝኣ ዘሎ ሕጂ። ኣብ ሰብ ሓዲሩ ክዛረብ ዘድልዮ ድማ ሰብ በዓል ስልጣን ስለ ዝኾነ፣ በቲ ንሰብ እተዋህበ ስልጣን ናይ ሰብ ተጠቒሙ ብመልሓስ ሰብ ናይ ምፍጣር ሓይሊ ስለ ዘለዎ፣ ንሰይጣን ክፈጥር ኣይተዋህቦን ስልጣን። ክገዝእን ንምድርን ከመሓድርን ኣይተዋህቦን ስልጣን። ሎሚ ንዓለም ዘመሓድራ ዘሎ ናይ ኣዳም ናይቲ ዝወደቐ ሰብ ስልጣን ስለ ዝሰረቐ እዩ። ስለዚ ኣብ ሰባት ሓዲሩ ጠንቆልቲ ሰባት እዮም። ኣብ ሰባት ሓዲሩ ደባትር ሰባት እዮም። መውደቕቲ ዛዕጎል ሰባት እዮም። ሰብ ዛር ሰባት እዮም። ኩሎም እዚኦም ከርበ ዘለዎም፣ ዛር ዘለዎም፣ ጠንቆልቲ በብዓይነቶም ሽም ዘለዎም ኩሎም ሰባት እዮም። ኣብኦም ሓዲሩ እምበኣር ልሳኖም ወሲዱ፣ ኣብኦም ሓዲሩ ኣብ ሰብ ዘሎ ስልጣን ወሲዱ እዩ ዝዛረብ ሰይጣን። ስለዚ እቲ ንሰብ እተዋህቦ ስልጣን መታን ክጥቀም ኣብ ሰብ ይቕመጥ። ኣብ ሰብ ተቐሚጡ ኸዓ ልሳን ሰብ ይወስድ። ብልሳን ሰብ፣ ብቓላት ሰብ ገይሩ ኸዓ እቲ ክኸውን ዝምነዮን ዝደልዮን ዘበለ ኩሉ ምንቃጽ። ምንዮት ዲያብሎስ እንታይ እዩ? ምንቃጽ፣ ምኹላፍ፣ ምፍራስ፣ ምዕናው፣ ምብልሻው፣ ዘይምፍራይ፣ ዘይምስላጥ፣ ዘይምቅናዕ፣ ዘይምክንዋን፣ እዚኦም ኩሎም ኣሉታውታት፣ ኣሉታዊ ቃላት ብምልኦም ብኣፍ እቲ ሓዲርዎ ሰብ ዘሎ ገይሩ ንኻልእ ሰብ ይዛረቦ። እዚ ማለት ይረግሞ ኣሎ። ምንዮቱ፣ ሓሳብ ልቡ፣ ድልየቱ ብኣፍ እቲ ሓዲርዎ ዘሎ ሰብ፣ እቲ ሰብ ክዛረብ ከሎ ኣይፈልጥን እዩ። ኣእምርኡ ምሉእ ብምሉእ ተቖጻጺርዎ ስለ ዘሎ፣ ማለት እቲ ጋንንቲ ዝሓደሮ ሰብ ማለት እዩ። ጠንቆልቲ ይፈልጡ እዮም። ሓደ ሓደ ግዜ እቲ መንፈስ ወይ ድማ እቲ ዛር ኣብ ልዕሊኦም ወሪዱ ክበሃል ከሎ፣ ምሉእ ብምሉእ ኣእምሮኦም ስለ ዝቆጻጸሮም፣ ዝብልዎን ዝገብርዎን ንሳቶም ኣይፈልጡን እዮም። ኣፎም ይወስዶ፣ ኣካሎም ይወስዶ፣ ልቦም ኣእምሮኦም ወሲዱ፣ ከምኦም ኮይኑ ብቓላቶም ብድምጾም ይዛረብ። ሓደ ሓደ ግዜ ኸኣ ኣብ ንቡር ኣእምሮኦም ከለዉ፣ ኣብ መንፈሶምን ሓሳባቶምን ቃላት ኣቐሚጡ ኤህታ ካብ ኣፎም ክወጽእ፣ ከም ዝኹን ከም ትኹን እናበሉ ክዛረቡ ይገብሮም። ሰረውር ዝሃቦም ንሱ ዘርኣዮም እናጠወዩ፣ ንሰብ ክጉድኡ ወይ ድማ ኣብ ልዕሊ ሰብ ከምዚ ይኹን ኢሎም ክዛረቡ፣ ጡፍጡፍ እናበሉ፣ ማይ እናነጸጉ፣ ኣብ ልዕሊ ዝደልይዎ ሰብ ወይ ድማ ክኸውን ዝምነይዎ ክፉእ ሓሳባቶምን ምንዮቶምን ክዛረቡ ይገብሮም። እምበኣር እንታይ ይወስድ ኣሎ ሰይጣን ኢልና ኣለና? ኣብ ሰብ ዘሎ ናይ ሰብ ኣብ ምድሪ ናይ ምግዛእን ናይ ምምሕዳርን ስልጣን መታን ክጥቀም ኣብ ሰብ ሓዲሩ ብሰብ ይዛረብ። እምበኣር እዚ ናይ ሞት ድምፂ፣ ናይ ዘይምፍራይ ድምፂ፣ ናይ ጥፍኣት ድምፂ፣ ናይ መርገም፣ ናይ ዘይምቅናዕን ናይ ዘይምስላጥን ድምፂ ኣብ ሰባት ኮይኑ ዝዛረቦ ሰይጣን እዩ እዚ ድምፂ። ኣብቶም ናይ ኣምላኽ ሰባት ከኣ ኣምላኽ ኣብኦም ሓዲሩ ቃል በረኸት ይዛረብ። ስለዚ ሰብ ርእሱ ንመን ይህብ ይውሰን። ነቲ ርእሱ ዝሃቦ እምበኣር ሰብ እቲ ቀንድን ኣውራን መሳርሒ ሰብ እዩ። ክሳዕ እዚ ንጹር ድዩ? ክልቲኣቶም ክረግሙ ይኽእሉ እዮም። መንን መንን? ብኣምላኽ ዝኾነን ዘይኮነን ሰብ። እዚ እምበኣር እንታይ እዩ ዘመልክተና? ኣብ ልሳን ሰብ፣ ኣብ ፍጥረት ሰብ ስልጣን ምህላው፣ ዓቕሚ ምህላው። እምበኣር መርገም ብኻልኣይ ደረጃ ንሪኦ፣ ኣብ ዘበን ብሉይ ኪዳን ብተፈላለየ መልክዕ ክግለጽ ከሎ ኣብ ምድሪ ንሪኦ ኢና። ንተፈላለየ ምኽንያት ክውዕል ከሎ መርገም። ዋ፣ መርገም ደኣ ንምንታይ ይውዕል? ንብዙሕ ምኽንያት። መርገም ክበሃል ከሎ ንብዙሕ ምኽንያት እዩ ዝበሃል። መርገም ክበሃል ወይ ክወጽእ ከሎ ካብ ኣፍ ሰባት ንብዙሕ ምኽንያትን ብብዙሕ ምኽንያትን እዩ ዝወጽእ። ሕጂ እምበኣር ካብቶም ኣብ ብሉይ ኪዳን ሰባት መርገም ይጥቀሙሎም ነይሮም እዮም። ክሳብ እዚ ሕጂ ዘመን እዚ እውን። ግን መጽሓፍ ቅዱሳዊ ሓሳቡ መታን ክንርኢ ካብ ብሉይ ኪዳን ክንብገስ ኢና። ልክዕ ብናይ ብሉይ ኪዳን ሓሳብን መገድን መንፈስን ኣብዚ ዘመን እዚ እውን ኣብቶም ዘይኣምኑ ሰባት ኣብ ዝተፈላለዩ ጽፍሒ ህይወት ዘለዉ እዚ ኣገባብ እዚ እናተኸተሉ ይኸዱ እዮም። እሞ ኣብ ብሉይ ኪዳን መርገም ሰባት ንምንታይ ይጥቀሙሉ? ከም ከመይ ገይሮም ከ የውጽእዎ ነይሮም? ንምንታይ ከ መርገም ይረግሙ ነይሮም እንተ ደኣ ኢልና መጽሓፍ ቅዱስ ዝተፈላለዩ ገጻት ናይ መርገም የርእየና እዩ። ካብቶም ብዙሓት ሒደት ንምጥቃስ፣ ዶብ ስምምዕ ሓድነቶም ንዘይምጥሓስ ከም ማሕላ ኪዳን ገይሮም ይጥቀሙሉ ነይሮም። ክልተ ሰባት ይሰማምዑ እሞ፣ ብሓደ ነገር ምስ ተሰማምዑ፣ እዛ ናይ ስምምዕ ዶብ እዚኣ ካባይን ካባኻን ዘፍረሳ ከምዝን ከምትን ይኹን ኢሎም ቃላት መርገም የቐምጡ። ክልቲኦም ናይ ሓደ ዋዕላ ወይ ናይ ሓደ ስምምዕ፣ ናይ ሓደ ኺዳን ተዋሰብቲ ወይ ድማ ተቐራረብቲ ክልተ ሰባት፣ ሰብኣይን ሰበይትን ክኾኑ የብሎምን። ዝኾነ ሰብ፣ ነገስታት ክኾኑ ይኽእሉ፣ መራሕቲ ሃገር ክኾኑ ይኽእሉ፣ መራሕቲ ህዝቢ ክኾኑ ይኽእሉ፣ ወይ እውን ተራ ሰባት ክኾኑ ይኽእሉ። ብሓደ ጉዳይ ምስ ተሰማምዑ፣ ናይ ክልቲኦም ስምምዕ ሓላዊ ገይሮም ዘቐምጥዎ፣ ዶብ ገይሮም ዘቐምጥዎ መርገም ይኸውን። ዝገርም እዩ። መርገም ኣብ ማእኸሎም ኣቐሚጦም፣ ነዛ ዶብ እዚኣ ጥሒስካ እንተሓሊፍካ፣ እዝን እዝን ይግጠምካ። ነዛ ዶብ እዚኣ ሰጊረ እንተሓሊፈ፣ እዝን እዝን ይግጠመኒ ኢሎም ቃላት መርገም የቐምጡ። ክልቲኣቶም ብክልቲኡ ሸነኽ ተመናጺሮም ዝምሕሉ ዘለዉ ተመሓሓልቲ እምበኣር፣ እዛ ኣብ ማእከሎም ኣቐሚጦማ ዘለዉ መርገም ከም መሓለውታ ኮይና እያ ትቕመጥ። ሓወልቲ መሓለውታ ኮይና ትቕመጥ። ነቲ ቃል ከየፍርስዎ፣ ነቲ ኺዳን ከየፍርስዎ ኩሉ ሻዕ ይዝክርዋ። መርገም ስለ ዝፈርሁ ከይጥሕስዎ ነቲ ቃል ኩሉ ሻዕ ተዓቂቦም ይነብሩ። በዚ መንገዲ እዚ ከም ሓደ ገጽ ናይ መርገም ኣጠቓቕማ ኣብ ብሉይ ኪዳን ይጥቀምሉ ዝነበሩ ክንርኢ ኢና። ካልኣይ፣ ንመርገም ብኻልኣይ መልክዕ ዝጥቀምሉ ነቶም ዝጸልእዎም ሰባት፣ ንመባእስቶም ዝኾኑ ሰባት፣ ንመኸራኽርቶም ዝኾኑ ሰባት ሓይሎም ንምድካም፣ ተባኢሶም ወይ ተቓሊሶም፣ ኲናት ክኸውን ይኽእል፣ ናይ ቃላት ባእሲ ክኸውን ይኽእል፣ ናይ ስልጣን ምውሳድ ቦታ ክኸውን ይኽእል፣ ኮታስ መመናጽርቶም ዘለዉ ሰባት፣ ኣብ መንጽሮም ዘለዉ ሰባት፣ መቓልስቶም፣ መጻርርቶም ዝበሃሉ ሰባት፣ ሓይሊ ጸላእቶም፣ ሓይሊ መጻርርቶም ንምድካም መታን ክስዕርዎም ከም ሓገዝ፣ ከም ሓደ ክፋል ሓይሎም ገይሮም ዝጥቀምሉ ዝነበሩ መርገም ነይሩ። መርገም ኣብ ልዕሊ እቲ መጻርርቶም ብምዝራብ ሓይሊ ጸላኢኦም ይኣስሩ። መርገም ሓይሊ ጸላኢ ክኣስር ሓይሊ ኣለዎ ዝብል እምነት ስለ ዘለዎም፣ እቲ ቃላት መርገም ኣብ ልዕሊ ጸላኢኦም ምስ ተዛረቡ፣ እቲ ጸላኢኦም ዓርሞሽሽ ኮይኑ ዝነበረ ናብኦም ክመጽእ ከሎ፣ ብሓይሊ መርገሞም ሓይሉ ይደክም እሞ፣ ንሳቶም ሰዓርቲ ኮይኖም መታን ክገሃዱ እዚ ኣገባብ እዚ ይጥቀሙ ነይሮም። ጸላእቶም ንምስዓር፣ ተቓሊሶም ንምዕዋት፣ ኣብ ልዕሊ ጸላእቶም ሓደ ፍርቂ ናይ ካልእ ሓይሎም ሓይሊ ገይሮም ዝጥቀምሉ መርገም እዩ ነይሩ። ሳልሳይ፣ ቁጥዐኦም ንምግላጽ፣ ኣብ ውሽጦም ቁጥዓን ሓርቆትን ክመልእ እንከሎ፣ መግለጺ ቁጥዐኦምን ሓርቆቶምን ገይሮም ዘውጽእዎ ቃል መርገም ነይሩ። ምስ ተቖጥዑ ይራገሙ፣ ምስ ሓረቑ ይራገሙ። እዚ ማለት ነቲ ዘቖጥዖምን ዘሕርቖምን ሰብ ካልእ ዝወቕዕሉ በትሮም ማለት እዩ። ወስ ኣቢሎም ንሓይሊ ጸላእቶም ወይ ድማ ሓይሊ ዘቖጥዕዎም ሰባት መርገም ብምዝራብ በቲ ናይ መርገም በትሪ ገይሮም ይሃርምዎም። እዚ እውን ከም ፍርቂ ሓይሎም ገይሮም ይጥቀምሉ ነይሮም። ካብ ዝበልኩም ቃል ዶብ ስምምዖም ንዘይምጥሓስ ዘቐምጥዎ ሓወልቲ መሓላ እዩ ነይሩ መርገም ኢለኩም። ነዚ ቃል እዚ ከም ኣብነት ጌርና ክንሪኦ ንኽእል። ካብ ቃል ኣምላኽ ከርእየኩም። ሓደ ግዜ ሳኦልን ህዝቢ እስራኤልን ምስኡ እናሰዓቡ ክኸዱ እንከለዉ ዝኾነ ኩነት እዩ። ኣብ ቀዳማይ ሳሙኤል ምዕራፍ 14 ፍቕዲ 24 ክትረኽብዎ ትኽእሉ። ከምዚ ኸኣ ይብል እቲ ቃል፣ በታ መዓልቲ እቲኣ እቶም ሰብ እስራኤል ላህሊሆም ነበሩ። ሳኦል ግና ነቶም ህዝቢ፣ "ንጸላእተይ ሕነ ክሳዕ ዝፈዲ፣ ክሳዕ ምሸት እንጌራ ዝበልዕ ሰብ ርጉም ይኹን" ኢሉ ረገሞም ይብለና። ኩሉ ህዝቢ ኸኣ እንጌራ ኣይጠዓመን። "ጸላእተይ ሕነ ክሳዕ ዝፈድዮም እንጌራ ክትበልዑ ኢልኩም ካብቲ ኲናት ከይትወጹ ደኺምና ከይትብሉ" ላህሊሆም እዮም ነይሮም። ደኺሞም እዮም ነይሮም። እቶም ህዝቢ ኣብ ኲናት ደኺሞም ነይሮም። ምሉእ መዓልቲ ኣብ ኲናት ስለ ዝወዓሉ ሓይሎም ተወዲኡ ነይሩ። ግን ቃል መርገም ኣቐሚጡ። ከየግድዖ እቲ ህዝቢ፣ ጠሊምዎ ከይከይድ እቲ ህዝቢ፣ ኣብቲ ኲናት ነኺሱ መታን ደው ክብል፣ "ክሳዕ ምሸት እንጌራ ክበልዕ እየ" ኢሉ ካብዛ ቦታ እዚኣ ተወዝ ዝብል ሰብ ከምዝን ከምትን ይኹኖ ብምባል መርገም ምስ ኣቐመጠ፣ ኩላ ሰብ ፈሪሃ፣ ደኺማ ክትዓርፍ እናደለየት፣ ጸሚኣ ክትሰቲ እናደለየት፣ ጠምያ ክትበልዕ እናደለየት፣ ነቲ ኲናት ኣይከኣልናን ክትብል ተቐሪባ ዝጸንሐት ህዝቢ ነኺሳ መታን ክትዋጋእ ሓወልቲ መርገም ኣቐሚጡላ። ቃላት መርገም እቲ ንጉስ ምስ ሰምዐ ኩሉ ሰብ ስኑ ነኺሱ ነቲ ዝሓዞ ኲናት ክፍጽም ተቐሲቡ። ካልኣይ፣ መርገም መባእስቶም ወይ ጸላእቶም እንታይ ክኾኑ ይምነዩ ሰባት? ኣብ ጸላእቶም ኪኸውን ዝምነይዎ፣ ኣብ መባእስቶም ኪኸውን ዝምነይዎ ኩሉ ሕሱም ነገር እዩ ዝዛረቡሉ። ምንዮቶም ኣብ ልዕሊ ጸላእቶም ዝዛረብሉ ቋንቋ እዩ። መርገም ባህጎም፣ ድልየቶም ኣብ ጸላእቶም ኮይኑ ክርእይዎ ዝደልዩ ኩሉ ሕሱም ቃላት ዝገልጽ ድምፂ እዩ መርገም። ንኣብነት ጎልያድ ምስ እስራኤል ክዋጋእ ኢሉ ናብቲ ኲናት ምስ ከደ፣ ካብ ንግሆ ጀሚሩ ክሳዕ ምሸት ኣብ ቅድሚ ገጾም ግዝፉ እናረኣዮም ኣብ ልዕሊ እስራኤል ቃላት መርገም እዩ ዝዛረብ ነይሩ። እስራኤል ጸላእቱ ስለ ዝኾኑ ንኲናት እናዓደሞም ክመጹ እንከለዉ ናብቲ ኲናት ክስዕሮም መታን ክኽእል ሓይሎም ከድክም፣ ኣብ ልዕሊኦም ድማ ምጉብባዕ ብምዝራብ፣ ቃላት መርገም ብምዝራብ ሓይሎም የድክሞ ነይሩ። ከምዝን ከምትን ኩኑ እናበለ ብኣማልኽቱን ብስም ኣማልኽቱን ንእስራኤል ይረግም ነይሩ። ዳዊት ክጻወሮ ዘይከኣለ ኸኣ እዚ ድምፂ እዚ እዩ ነይሩ። ነቲ ሕሩይ ህዝቢ ብስም ኣማልኽቱ ክረግሞ ከሎ፣ እቶም ኣብ ትሕቲ ጎልያድ ወይ ኣብ መንጽር ጎልያድ ኮይኖም ዝሰምዕዎ ዝነበሩ ሰብ እስራኤል ንኸይዋግእዎ ሓይሊ ዝሰኣንሉ ዓብዪ ምስጢር ቃላት መርገም ናይ ጎልያድ ነይሩ። ካብቲ ግዝፉ ንላዕሊ እየ ዝብለኩም ዘለኹ። ሰይጣን ብዙሕ ግዜ ንሰባት ዝጥቀመሉ እዚ ኣገባብ እዚ እዩ። ብብዙሕ መገዲ ንኣይን ንኣኻትኩምን ክርዳኣናን ክንቅበሎን ብንኽእል መገዲ ኣብ ህይወትና ዘሎ ሓይሊ ንምእሳር፣ ዓርሞሽሽ ሓይልና ንምድካም፣ ተሰዓርቲ ከም ዝኾንና ቀዲምና ክንኣምን ስዩም መታን ክንብል ብኣፍ እቶም ንሱ ዝልእኾም ልኡኻቱ ብብዙሕ መገዲ ቃላት መርገም ምዝራብ እዩ። ሕጂ ኣብ መንጎ እስራኤልን ኣብ መንጎ ዳዊትን ዘሎ ፍልልይ ኣብዚ ኢና ንሪኦ። ኣሕዋት ዳዊት ከይተረፈ እቶም ዓበይቲ ኣሕዋቱ ኣብ ማእኸል እቲ ህዝቢ ኣለዉ፣ ክርገሙ ከለዉ ሰምዑ ኣለዉ። ጎልያድ ነንጽባሕ እናመጸ ምንም ኣይገብርን እዩ፣ ኲናት ኣይድርቢ፣ ሰይፊ ኣይመልሕ፣ ካብታ ሒዝዋ ዘሎ ቦታ ድማ ናብቲ ናይ ሰፈር እስራኤል ኣይንቀሳቐስ፣ ኣይከዶም፣ ሑሕ ኣይብሎም፣ ዝኾነ ነገር ኣይገብርን እዩ፣ ግን ይዛረቦም ነይሩ። ንጎ ይመጽእ ይረግሞም፣ ምሸት ይመጽእ ይረግሞም። እዞም ቃላት መርገም መብዛሕትኡ ግዜ ኤህ ዝብል ቃል ጌርኩም ከይትጽበይዎ። መርገም ዝብል ቃል ኤህ ዝብል ቃል ጥራሕ ጌርና ከይንጽበዮ። ከምኡ ኢና ንሓስብ ብዙሕ ግዜ። ኣይኮነን። ኣሉታውነት ኣብ ልዕሌኻ ክዝረብ ከሎ ስቕ ኢልካ ምስማዕ ንመርገም ከም ማይ መንጫዕጫዕታ ኣብ ልዕሊ ርእስኻ ክፈስስ ምእንጋድ ኣሕሊፍካ ምሃብ ርእስኻ ማለት እዩ። ስለዚ እስራኤላውያን ኩሎም ካብ ሳኦል ንጉሶም ጀሚርኩም ዕለት ዕለት እቲ ሰብኣይ ክዛረብ ከሎ ስቕ ኢሎም ሰምዕዎ ነይሮም። ስቕ ኢሎም ስለ ዝሰምዕዎ ተዛሪብዎም ጥራሕ እዩ ዝኸይድ። ንሱ ምስ ከደ ግን ቃላቱ ኣብ ርእሶም ኣብ ኣእምሮም ተሪፉ ኣሎ። ድቃስ ይኸልኦም። ንጎ ክትስኡ ከለዉ ኣብ ውሽጦም ስምባዶም ኮይኑ ይረኽብዎ። መዓልቲ ክመላለሱ ከለዉ ስርሖም ምግባር ስኢኖም። ስምባዶም ኮይኑ ቃላቱ ነንዕለት እሾኽ ይድርብየሎም ነይሩ። ኣብ ልቦም፣ ኣብ ሕልንኦም፣ ኣብ ሓሳቦም ዝኸውን ዝወግኦም ኩርካሕ ዝኾኖም ጸጸር ይድርብየሎም ነይሩ። ዝሳቕዮም፣ ዝሓቕዮም እሾኽ ይድርብየሎም ነይሩ። ቃላቱ መርገም ነይሩ ዝበሃል እዚ እዩ። ንኣብነት ካባኻትኩም ክስዕረኒ ዝኽእል ሰብኣይ ይምጻእ እሞ ይዋግኣኒ። ካባኻትኩም ክስዕረኒ ዝኽእል ሰብ እንተሎ ባሮትኩም ክንከውን ኢና። ኣነ እንተስዒረዮ ድማ ባሮትና ክትኮኑ ኢኹም ዝብላ ቃላት መርገም ይመስላ ዶ? እስከ መልሹለይ ብሩኻት። እዛ ቃላት እዚኣስ መርገም ትመስል ዶ? ኣይትመስልን እኮ እያ። መርገም ኣይትመስልን እያ። ግን እዛ ቃል እዚኣ መርገም እያ። በየናይ መልክዓ ደኣ መርገም ኮይና ዝብል ሓታት ተደሃልዩ ባሮትና ክትኮኑ ኢኹም ዝብል ድምፂ ኣለዎ ኣብቲ መጨረሽታ። ግዝፉ የርእዮም፣ ዕብየት የርእዮም፣ ኣፅዋር የርእዮም እሞ ካባኻትኩም ክስዕረኒ ዝኽእል ሰብ እንተተረኺቡ ባሮትኩም ክኸውን ኢና ብሎም ኣሎ። ኣነ እንተስዒረኩም ድማ ባሮትና ክትኮኑ ኢኹም። ስለዚ ኩሉ ሻብ ነዚ ሰብኣይ እዚ ክስዕሮ ዝኽእል ደኣ መን ኣሎ ዝብል ሕቶ የእትወሎም ነይሩ። ክትስዕሩና ኣይትኽእሉን ኢኹም፣ ክትስዕሩና ብዘይምኽኣልኩም ባሮትና ክትኮኑ ኢኹም ዝብል ድምፂ። ስለዚ ባርያ ክትከውን ኢኻ ዝብል ድምፂ ኣብ ውሽጦም ይኣቱ ነይሩ። ንጎ ክትስኡ ከለዉ ባርያ ኢኻ፣ ምሸት ክድቅሱ ከለዉ ባርያ ኢኻ፣ ቀትሪ ዋኒኖም ክገብሩ ከለዉ ባርያ ክትከውን ኢኻ ዝብል ድምፂ ስምባዶም ኮይኑ ነይሩ። ኣኺሉና እዩ። ሳኦል ይሰምዓ ኣኺሉና እዩ። ኣሕዋት ዳዊት ይሰምዕዋ ኣኺሉና እዩ። ቤት እስራኤል ይሰምዕዋ ኣኺሉና እዩ። ባሮት ክንከውን ኢና። መን ኢልዎም? ጎልያድ። ኣምላኽ ከ ኣይበለን። እግዚኣብሔር ግን እንታይ ኢሉ ኢሎም ክሰምዑ እንተዝኽእሉ ነይሮም፣ ምልስ ኢሎም ንድሕሪት ናብ ቃላቱ እንተዝመፁ ነይሮም፣ ምሩቕ ህዝቢ እዩ እሞ ነዚ ምሩቕ ህዝቢ ዝረግም ርጉም ክኸውን እዩ ንባዕሉ ዝብል ድምፂ ምሰምዑ ነይሮም። ግን እዚ ክሰምዑ ኣይከኣሉን። ዕለት ዕለት እዝኖም ዝሃብዎ ንመን ነይሩ? ንቓላት ጎልያድ። ብሩኻት ኣሕዋተይ፣ ሎሚ ናይ ሓይልና ምድካም ምኽንያት በብጽባሕ እንሰምዖም ኣሉታውያን ቃላት እዮም። ጠንቆልቲ ኣይኮኑን ምናልባት ረጊሞምና፣ ረገምቲ ኣይኮኑን፣ ደባትር ኣይኮኑን፣ ምናልባት እዚኦም ኣይኮኑን። ሓደ ሓደ ግዜ ኣሕዋትና ክኾኑ ይኽእሉ እዮም። ከይፈለጡ ቃላት መርገም ካብ ኣፎም ወፂኡ። ወለድና ሰነፍ ኢሎምና ክኾኑ ይኽእሉ እዮም። ዘረባ ስቕ ኢላ ትመስል፣ ሕማቕ፣ ዘይረብሕ ሰብ ዝብሉ ቃላት ተራ ቃላት እዮም ዝመስሉ። ድሕሪ ነዊሕ ግዜ ግን መፂኦም ኣብዚ ኤውሮጳ ምስ መፀናሲ ገለገለ ምስላጥ ምስ ኣበየና፣ ክላእ ቀደሙ ግዳ ኣነ ኣቦይ ካብ ቆልዓይ ክዛረበኒ ከሎ እኮ ሰነፍ እናበለ ይዛረበኒ ነይሩ፣ ስለዚ ሓቁ እዩ ነይሩ ንብል። ቀደም ተባሃልናዮ ቃል፣ ቀደምቲ ብቆልዓና ንስኻ ደኣ እንታይ ሞያ ክትከውን ኢሎምኻ ክኾኑ ይኽእሉ እዮም። የልዕላ ጸላእ ነዛ ሓሳብ እዚኣ እሞ ሞያ ዘይብልካ ኢኻ ንስኻ ይብለና። ብገለ መንገዲ ሓደ ሰብ ይደግመልና ድሕሪ ነዊሕ ዓመት እታ ቃል። ደሓራይ ንዝከረና ፋይላት ይግንጸሉ እሞ ድሕሪት ተመሊስና ናይ ቁልዕነትና ወይ ስድራ ቤትና ወይ ገረባብትና ወይ ኣዕሩኽትና ወይ ኣዝማድና ወይ መቕረባናን ዝፈልጡናን ሰባት ተዛሪቦማ ዝነበሩ ቃላት ንዓ የልዕላ መሊሱ። የተሓሕዘን ክልተ ፋይል። ቀደም ዶ ግዳ ይብለካ ሽዑ። ርእስኻ ትህቦ። ርእስኻ ምስ ሃብካዮ፣ ኣእምሮኻ ምስ ሃብካዮ፣ ሓሳብካ ምስ ሃብካዮ፣ ልብኻ ነዚ ሓሳብ እዚ ምስ ሃብካዮ፣ ንስኻ እየ ክሳዕ እትብል ኣይገድፈካን እዩ እቲ ቃል። ሂብካዮ ስለ ዝኾንካ፣ ባይታ ሂብካዮ ስለ ዝኾንካ። ኢኻ ኢሎምኻ ጸኒሖም ከምዝን ከምትን፣ ንስኻ ኸኣ እየ ክሳዕ እትብል፣ በቃ እየ ምስ በልካ ከምኡ ኮንካ ትርከብ። ተቐቢልካዮ፣ ርዒምካሉ ስለ ዘለኻ። እዚ ቃላት መርገም እዩ። እምበኣር ሰብ ሓይሊ ኣለዎ ኢለኩም ኣለኹ። ሓይሊ ምንታይ? ሓይሊ ስልጣን፣ ናይ ምፍጣር ሓይሊ። ቃላቱ ዝፈጥሩ እዮም። ከምቲ ኣምላኽ ሰማይን ምድርን ዝፈጠረ፣ ኣሉታዊ ኮነ እወታዊ ቃላት ካብ ኣፍና ክወፁ ከለዉ፣ እቶም ቃላት ኣብ ህይወትና ክፍጠሩ ወይ ድማ ክኾኑ፣ ስፍራ ክሕዙ፣ ቦታ ክሕዙ ዝገብር ሓይሊ ኣለዎ። ሰብ ገዛኢ ክኸውን ተፈጥረ ስለ ዝኾነ። ስለዚ ጎልያድ ከም ዝኣመሰሉ ቃላት ክዛረብ ከሎ፣ ቤት እስራኤል ኩሎም ከም ማይ መንጫዕጫዕታ ነቲ ቃላቱ በብዕለት ሰምዕዎ፣ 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 ሰምዕዎ። 40 መዓልትን 40 ለይትን ከምዚ እናበለ ክዛረብ ምስ ጀመረ፣ ኣብኡ ከለዉ ለሚሶም፣ ለሚሶም፣ ብዘይ ኲናት ለሚሶም። ስነ ኣእምራዊ ኲናት ነይሩ። እዚ ኣጋንንታዊ ኣይኮነን። እዚ ስነ ኣእምራዊ ኲናት እዩ። ኣብ ኣእምሮ ዝዝራእ ኩርኳሕ፣ ኣብ ሓሳብ ዝዝራእ ኩርኳሕ፣ ኣእምሮ ዝጸሓፍካሉ ክቕበል ዝኽእል መጽሓፍ እዩ። ግን ኩሉ ሻብ መደምሰስ ክህልወኩም ክኽእል ኣለዎ። ጸላኢ ክጽሕፍ ከሎ ንስኻትኩም ክትድምስሱ፣ ከይበቁል ከም ጻህያይ ክትምንቁሱ ክትክእሉ ኣለኩም። ኣብ ልዕሊኡ ዝበሃል ዘበለ ኩሉ ክምንቁስ ዘይክእል ሰብ ውዒሉ ሓዲሩ ነቲ ኣብ ልዕሊኡ ተዘርአ ዘርኢ ግዳይ እዩ ዝኸውን። ምናልባት ትምህርቲ እንተኾነኩም ከም ንእሽቶ ሓሳብ መረዳእታ ክኸውን ዝኽእል ሓደ ባዕላዊ ምሳሌ ክነግረኩም። ቅድሚ ሓያል ዓመታት ኣብዛ ዝነብረላ ዘለኹ ከተማ ዝሓልፈሉ መገዲ ነይሩ፣ መገዲ ህይወት። ምድረ በዳ ረጊጽናዮ እንሓልፍ ናብ ርስትና ናብ ከነኣን ዘብጽሓና ደኣ እምበር ምድረ በዳ ቦታና ኣይኮነን። ስለዚ ነፍሰይ በቲ እዋንቲ በቲ ምድረ በዳ ትሓልፍ ስለ ዝነበረት ሰባት ኣብ ሓደ ቦታ ተኣኪብና እናጸለና ጸልዩለይ ኣይበልክዎምን። ክጽልዩለይ ኢሎም ግና ኣብ ማእኸል እቶ ኢሎምኒ ኣሕዋት። ኣትየ ኸኣ ኣነ ኩሉ እዋን ንገብሮ ልሙድ ስለ ዝኾነ እንታይ ከም ዝጽልዩ ይፈለጥኩን። እቲ ንጸሎት ዝመርሕ ዝነበረ ሓው ነቲ ዝመርሖ ዝነበረ ህዝቢ ናይ ጸሎት ብሓደ ቃላቱ ክሰምር ኣተሓባቢርዎ። ጎይታ ፍቓድካ እንተኾይኑ ከምዝን ከምትን ይኹን ኣብ ሓውና ኢሉ ጽቡቕ ዝመስል ምንየቱ ክጽሊ ከሎ ነፍሰይ ነጺጋቶ። ንምንታይ ነፍሰይ ነጺጋቶ? እቲ ሓው ፍቓድካ እንተኾይኑ ኢሉ ዝጽልዮ ዘሎ በቲ እዋን ንዓይ ዘድልየንን ዘገድሰንን ጉዳይ እዩ ነይሩ። እንተዘይኮይኑ ግን ዝብል ግን ብውሽጠ ተፈላጥነት ኣብ ልቡ ኣሎ ማለት እዩ። ኣይመልአን እምነቱ። ኣብ ጥርጥር እዩ ዘሎ ንባዕሉ። ስለዚ ጸሎት ክምራሕ ኣይግብኦን እዩ ሰብ እዚ። ኣብ ልዕሊ ሓዉ ኣብ ልዕለይ ክኸውን ዝደልዮ ጽቡቕ እዩ ክዛረብ ዝግብኦ ነይሩ እምበር ኣብ እንተታ ኣንጠልጢሉ እንተኾይኑ ትብል ቃል ኣነ ክሰምዓ ከለኹ ይኹን ዝብል ቃል ስለ ተስምዕ ኣብ ውሽጡ ግን ደፊሩ ክዛረባ ዘይክእል እንተዘይኮይኑ ግና ከም ዝፈተኻ ግበር ዝዓይነቱ፣ እቲ ንሱ ዝልምኖ ዘሎ፣ እቲ ንሱ ዝደልዮ ዘሎ፣ እቲ ነፍሱ ሃረር ትብሎ ዘላ እንተዘይፈቲኻስ ኣይኹን ዝብል ቃላት እዩ ዘስምዕ ነይሩ። ስለዚ ብውሽጠይ ነፍሰይ ነጺጋቶ ነቲ ጸሎት፣ ኣይተቐበለቶን፣ ኣሜን ኣይበልክዎን። ብሽም የሱስ ክርስቶስ ካብዘን ቃላት እዚአን ሓንቲ ዘርኢ ኣብ ርእሰይ ከይትቕመጥ፣ ኣብ ልዕለይ ድማ ከይትኸውን፣ ፍቓድካ እዩ ክኸውን እዩ እናበልኩ ኣነ እጽሊ ነይረ። እሱ ብልዕለይ ይጽሊ ነይሩ። ኣነ ግን ብውሽጠይ እናነጸግክዎ ኣንጻር ጸሎት እዚ ካልእ ምልኣት እጽሊ ነይረ። ከመይ ትርድእዎ ኣይፈልጥን፣ ግን እቲ ሓቂ ክነግረኩም፣ ዝበሃለኩም ዘበለ ኣባኹም ስለ ዝሰርሕ፣ ኣሉታውነት፣ እንተታነት ኣብ ልዕሌኹም ሰባት ክዛረቡ ኣይትሕደግዎም። ድሌት ልብኻ ክበካ እዩ ተጻሒፉ ኣሎ። ለምኑ ክወሃበኩም ተጻሒፉ ኣሎ። ትልምንዎ ዘበለ ኣብ እንተታ ኣትዩ ዝጽልየልኩም ሰብ ተዘይጸለየ ይሓይሽ። ኣብዚ ቀረባ ግዜ ሓደ ሓው ከምዚ ኢሉኒ፣ ካልእ ተወሳኺ ክነግረኩም። ኣብ ሓደ ጉባኤ ኮንፈረንስ ስለ ዝነበረ፣ ሓንቲ ገልጋሊት ብኣምሓርኛ ተገልግል ሓብቲኣ ተዓዲማ ነይራ። ሓር ድሕሪ እቲ ኮንፈረንስ፣ ኣብ ማእከል እቲ ኮንፈረንስ ማለት እዩ፣ መጠረሽታ ዝጽለየሎም ሰባት ትጽውዕ ነይራ። ሓር እቲ ሓው ከምዚ ኢሉኒ፣ ንዓይ ዝጽለየለይ ዝደልዮ ነገር ኣይነበረን፣ ግን ጓለይ ተጸልይዋ ስለ ዝነበረ ኣብ ክንዳኣ ወጺኤ ንእምነት መታን ክኾነኒ ኣሚነ ኣለኹ ጎይታ ከም ዝገብር፣ ግን ክጽለየለይ ኢለ ወጺኤ ኢሉ። ዘውጽኦ ዘሎ ሕጂ ናብቲ ቅድሚት እንታይ እዩ? ኣርእስቲ ጸሎት ብዛዕባ ጓሉ ሒዝዎ ኣሎ ብቲ ልቡ። ድሓር ስቕ ኢለ ጠጠው ኢለ ነይረ ኢሉ፣ ስቕ ኢለ ምንም ከናፍረይ ኣየንቀሳቐስን፣ ብልበይ ይጽሊ ነይረ። ምንም ምንቅስቓስ ኣይረኣየትን እታ ኣገልጋሊት ኢሉ። ድሓር ምስ ረኣየትኒ፣ ናባይ ስቕ ኢላ ምስ ረኣየትኒ፣ ከም ዕኑድ ቆጺራትኒ። ድሓር በኢየሱስ ክርስቶስ ስም ውጣ እናበለት ክትጽሊ ጀሚራ ናባይ ኢሉ። ኣገልጋሊ ኸኣ ኣይትሓው፣ ኣይትፈልጦን እያ። ስቕ ኢለ ንኻልእ ዓይነይ ዓሚተ ስለ ዝነበርኩ ንዓይ ኣይመሰለንን፣ ንኻልእ ሰብ መሲሉኒ። ደጋጊማ ከምኡ ክትብል ምስ ጀመረት ቁሊሕ ኢለ ርእያ። ድሓር ናባይ ኢዳ እናንቀሳቐሰት ውጣ ትብል፣ ውጻእ ትብል። ድሓር ቅርብ ኢለ መን እዩ ክወጽእ ኢለያ ኢሉ። ሰንቢዳ ኢላትኒ። መን እዩ ክወጽእ? መጀመርያ ኢድኪ ካባይ ኣልዕልዮ እሞ ኢለያ ኢሉ። ኢድኪ ኣልዕልዮ ካባይ። በዚ ጸሎት እዚ ኢድኪ ኣንቢርኪ ክትጽሊ ኢለ ኣይደልን እየ ኢለያ። ድሓር ከኣ ኣነ ዘምጻኒ እንታይ ምዃኑ ከይፈለጥኪ ከይሓተትክኒሲ ውጻእ እቶ እናበልኪ ክትጽሊስ መን እዩ ከምኡ ኢሉኪ? በየናይ ስልጣን ኢኺ? መን እዩ መሪሑኪ ከምኡ ትብሊ ዘለኺ? ምስ በልክዋ ይቕሬታ ኢላትኒ። ሰንቢዳ። ሪኦኹም ትብዓት ናይዚ ሓው ይረኣየኩም ኣሎ? ምበልኩም ዶ ንስኻትኩም ምናልባት? ሓደ ሓደ ሰብ ግን እንታይ ምገበረ መስለኩም? ገለ ግዲ ኣነ ዘይፈለጥክዎ ነገር ኣለኒ እዩ። መንፈስ ቅዱስ ገሊጽላ እዩ። መንፈስ ቅዱስ ገሊጽሉ እዩ። ኣነ ዘይፈልጦ፣ ካብ ዘይፈልጦ ነገር ኣንጽሃኒ ጎይታ፣ ርድኣኒ፣ ዘይወጸ ነገር ተለኒ ኣውጻለይ ኣይምበልኩምን ዶ? ብዙሓት ሰባት ናብ ከምዚ ዝኣመሰለ መንገዲ ይኣትዉ እዮም። ከምኣ ኢልኩም እንተ ደኣ ወጺኹም ካብታ ጉባኤ፣ ጽባሕ ንግሆ ጸላኢ ደድሕርታ ዝበልኩማ ቃል ይስዕበኩም። ዘይወጸ ነገር ኣለካ ይብለካ። ኣብ ሸቐሎት፣ ኣብ ስቓይ፣ ኣብ ፍርሃት፣ ኣብ ጭንቀት፣ ምናልባት ኣብ ዝብል ሓሳብ ባዕልኻ ኣብ ዘይተደልየ ካልእ ጸልማት ኣቲኻ ኣብ ትሕቲ ጸላኢ ትወድቕ። ጸላኢ በዛ ከምዚኣ ዝኣመሰለ መንገዲ ተዘይኣተወካ እኳ ይሳቕየካ። ስለዚ ነቲ ኣብ ልዕሌኹም ዝበሃል ዘበለ ኩሉ ዘይእወታዊ ነገር ኣይተእንግድዎ። ነቢይ ይኹን፣ ጓሳ ማሕበር፣ ሽማግለ ይኹን፣ ዝኾነ ይኹን ስም ዘለዎ ኣገልጋሊ ብዘይ ፍቓድኩም ኣብ ልዕሌኹም ዝኾነ ይኹን ቃላት ክዛረብ ከሎ፣ መንፈስ ስለ ዘለኩም፣ እቲ መንፈስኩም ዝፈልጦ፣ ኣእምሮኹም ዝፈልጦ ሓቂ ካልእ እናኾነ፣ ኣንጻሩ እሞ ኣሉታዊ ክዛረብ ከሎ ደው ኣብልዎ ተኽኢልኩም። ካብኡ ተረፈ ተደይክኢልኩም፣ ብውሽጥኹም ነቲ ቃል እቲ ገልብጥዎ፣ ኣይትቀበልዎ። ማንም ኢዱ ከንብረልኩም ኣይትሕሊፍኩም ኣይትሃብዎ። ምኽንያቱ ወይ በረኸት ወይ መርገም ኣባኻትኩም ከብቁል ፍቓደኛታት ምዃንኩም ናትኩም ውሳኔ ስለ ዝሓትት። ክሳዕ እዚ ተረዳዲእና እንተ ደኣ ኮይንና፣ ረኣይዎ። ጎልያድ እየ ዝዛረብ ዘለኹ። ንቤት እስራኤል ዕለት ዕለት ክዛረቦም ከሎ ደው ከብልዎ ኣይከኣሉን። ዳዊት ግን ሓንቲ መዓልቲ ናብታ ቦታ ምስ መጸ ክራገም ሰሚዕዎ። መን እዩ እዚ ንህዝቢ እግዚኣብሔር ዝረግም ዘሎ? ነቲ በዓል ኪዳን ህዝቢ ዝረግም ዘሎ እንታዋይ ኢሉ ዳዊት። ሃለሉያ። በዓል ኪዳን እዩ እቲ ህዝቢ ኢሉ። ሪኦኹም፣ እስራኤል ስሒቶሞ ዝነበሩ፣ ረሲዖሞ ዝነበሩ እዚ እዩ። መብዛሕትኡ ግዜ እንፈልጦ ሓቂ ካባና ዝጠፍእ እንታይ ይመስለኩም? ስለምንታይ ይመስለኩም? እቶም ዝጽልዩልና ዘለዉ ወይ ብዛዕባና ትንቢት ዝዛረቡ ዘለዉ ካባና ዝዓብዩ ጌርና ስለ ንሪኦም። ካባናን ካብኦምን ዝዓቢ ህያው ቃል እግዚኣብሔር ከም ዘሎ ስለ ንርስዕ፣ ቃል ኣምላኽ ገዲፍናስ ሓድሽ ነገር ክረክብ ኢልና ስለ ንሓስብ፣ ምናልባት ዘይፈለጥክዎ እግዚኣብሔር ዝዛረበኒ እንተሎኸ፣ ነብይ እንድዩ፣ ኣገልጋሊ እንድዩ፣ ከምዚ እንድዩ ንብል። ኖ፣ ኣይፋሉን፣ ኣይፋሉን። ካብ ቃል እግዚኣብሔር ዝዓቢ ዝኾነ ይኹን ኣገልጋሊ የለን። ቃሉ ዝብሎ ካልእ እናኾነ እንከሎ፣ እቲ ህዝቢ ዝዛረብ ዘሎ ቃል እግዚኣብሔር በዓል ኪዳን ህዝቢ፣ ሕሩይ ህዝቢ፣ ካብ ኣብርሃም ጀሚሩ ምሩቕ ህዝቢ እዩ። ሕጂ ግን ዝረግም ዘሎ ገጅፍ ሰብኣይ እዩ። ጎልያድ ገጅፍ ስለ ዝኾነ፣ በዓል ስልጣን ስለ ዝኾነ፣ ዓብዪ ስለ ዝኾነ፣ ካብ እስራኤል ካብ ኩሎም ዓብዪ ክኸውን ይኽእል እዩ። ካብ ፍልስጤማውያን ኩሎም ገዚፉን ነጒዑን ክኸውን ይኽእል እዩ። ካብ ቃል እግዚኣብሔር ግን ኣይዓብን እዩ። ጎልያድ ዝብሎ ዘበለ ግዝፉ ኣይመዐቀኒኡን እዩ። ንቃላት ጎልያድ ግዝፉ ኣይመዐቀኒኡን እዩ። ዕቤቱ፣ ኣጽዋሩ ኣይመዐቀኒኡን እዩ። መዐቀኒ ናይ ኩሉ ነገር እቲ ህያው ቃል እግዚኣብሔር። ስለዚ ዳዊት ናበይ ተመሊሱ? እዚ ህዝቢ እዚ በዓል ኪዳን ህዝቢ እዩ። ኣምላኽ ዝሓረዮ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ዝሓረዮ ህዝቢ እዩ። እዚ ህዝቢ እዚ ኸዓ ምሩቕ ህዝቢ እዩ። ንሰራዊት ህያው ኣምላኽ ዝረግም ደኣ መን እዩ? ኢሉ ኣትዩ ዳዊት። ፍጹም ክኸውን ኣይግብኦን ኢሉ። ናብታ ቀደም ዝበልኩኹም ረኣይዋ። ናይ ያዕቆብ። ከምዚ ክኸውን ኣይግብኦን እዩ። እዚ ህዝቢ እዚ ሰዓሪ ህዝቢ ደኣ እምበር ተሰዓሪ ክኸውን ኣይግብኦን እዩ። እዚ ህዝቢ እዚ ጎይታ ደኣ እምበር ባርያ ክኸውን ኣይግብኦን እዩ። ጎልያድ ዝብሎ ዘሎ ባሮትና ክትኮኑ ኢኹም። ኣምላኽ ዝበሎ ግና እዚ ህዝቢ እዚ ገዛኢ ህዝቢ እዩ። ዓርሞሽሽ ህዝቢ እዩ። ሰዓሪ ህዝቢ እዩ። እግዚኣብሔር ምስኡ ዝኾነ ህዝቢ እዩ እናበለ ዳዊት ተረዲኡ። እዚኣ ዝዓብይ ንጉስ ናይ እስራኤል ሳኦል ክርዳእ ኣይከኣለን። እቶም ዓበይቲ ኣሕዋቱ ንዳዊት ክርድእዎ ኣይከኣሉን። ህዝቢ እስራኤልን ሰራዊት ህዝቢ ኣምላኽን ክርድእዎ ኣይከኣሉን። ሓንሳብ ተሃሪሙ ኣእምሮኦም ደንዚዞም ነይሮም። ነንጽባሕ ዝዝረብ ቃላት ጎልያድ ውሒጥዎ ነይሩ ነቲ ሓቂ ኣብ ውሽጦም። ዳዊት ግን ብዝኾነ ይኹን ጻህያይ ዘይተዋሕጠ ኣእምሮን ልብን ዘለዎ፣ ጽሩይ ሓሳብ ኣምላኽ ዘለዎ፣ ሓሳብ እግዚኣብሔር እምነቱ ዝገበረ ሰብ ግን መጺኡ ንጎልያድ ክገጥሞ እየ ኢሉ። ምኽንያቱ ኪዳን ኣምላኽ ዘለዎ ህዝቢ ስለ ዝኾነ ሰዓሪ ህዝቢ እዩ። ኣነ ኣይኮንኩን ስዕሮ ዘለኹ፣ እቲ ማእከል ህዝቢ ዘሎ ኪዳን ክስዕሮ ኢሉ ወጺኡ። እግዚኣብሔር ሽሙ ብሩኽ ይኹን። ኣይተቐበሎን ንቃላት ጎልያድ እየ ዝብለኩም ዘለኹ ብሩኻት። ነጺግዎ ጥራሕ ዘይኮነሲ ከይዱ ነቲ ቃላት ክዕምጥሮ ተጓይዩ፣ ብወርውር ወንጭፉ ገይሩ ወርዊሩ ነቲ ቃላት ጎልያድ ኣንሂልዎ። ቃላት ካበይ እዩ ዝወጽእ? ካብ ርእስና እኮ እዩ፣ ካብ ልብና እኮ እዩ። ስለዚ ወርዊሩ ንርእሲ ዋናን ቀንድን ናይቲ ቃላት መርገም ሃሪምዎ። ኣውዲቕዎ ኸዓ። ደሓርከ ቆሪጽዎ። ቅድም ሃሪምዎ። ነየናይ? ነቲ ርእሲ፣ ነቲ ቀንዲ፣ ነቲ ኣውራ፣ ነቲ ልዕሊ ኩሉ ዝኾነ ናይ መርገም ምንጪ ርእሲ ጎልያድ ወቒዕዎ። ሃሌሉያ። ብናይ እምነት ወንጭፍ ምስ ወቕዖ ርናዕ ኣቢሉ ኸዓ ኣውዲቕዎ። ምስ ኣውደቐኸ ነቲ መፈልፈሊ ምንጪ ክፍኣት ዝኾነ ርእሱ ቆሪጽዎ። በቃ ሕጂ ተወዲኡ። ነገር ጎልያድ ተወዲኡ፣ ነገር መርገም ተወዲኡ፣ እቲ ረጋሚ ዘየለ ኮይኑ ተበቲኹ፣ ተፈላልይዎ፣ ቆራሪጽዎ። እግዚኣብሔር ሽሙ ንዘለኣለም ብሩኽ ይኹን። ምንጪ ናይ ኩሉ መርገም ዲያብሎስ እዩ። ርእሲ ናይ ኩሉ መርገም ዲያብሎስ እዩ። ኣብ ልዕለይ፣ ኣብ ልዕሊ ደቀይ፣ ኣብ ልዕሊ ሓዳረይ፣ ኣብ ልዕሊ ኣገልግሎተይ፣ ኣብ ልዕሊ ናብራይ፣ ኣብ ልዕሊ ኣገልግሎት ህዝቢ ኣምላኽ መርገም ክራገም ከሎ ክሰምዖ ክጻወሮ ኣይኮነለይን እዩ። ሃሌሉያ። ሎሚ እውን ኣገልገልቲ ብዝመስሉ መንገዲ፣ መምሃራን ብዝመስሉ፣ ሰበኽቲ ብዝመስሉ፣ ነቢያት ብዝመስሉ ቃላት መርገም ኣለካ እናበሉ ኣይረግሙኻን እዮም፣ ግን መርገም ኣለካ እናበሉ ዝንበዩልካ ኣብ ልዕሊኦም እትስእ ኣለኹ ብቓል እግዚኣብሔር። የብልካን፣ የብልካን። ናይ ኣቦኻ ናይ ኣባሓጎኻ መርገም እናበሉ ክሰብረልካ እየ ዝብሉኻ ሰባት ኣብ ልዕሌኻ ምሽቑራር፣ መርገም ናይ ዓባየይ እዩ ከም ዝገብረኒ ዘሎ፣ ዋላ ምስ ጸለዩልካ ዳሕራይ መዓልቲ ድሕሪ ዓመት ክልተ ዓመት ተመሊሱ እቲ ንሶም ዝጸለይዎ ገለ ዘይምስላጥ ክገጥም ከሎ እታ መርገም ኣላ ግድያ ናብ ዝብል ስቓይ የእትወካ። ሱር መሰረቱ ምንቁሶ ኣለኹ እዚ ሓሳብ እዚ፣ እዚ ምህሮ እዚ ምንቁሶ ኣለኹ። ካበይ መጺኡ ዘይተፈልጠ ኣጋንንታዊ ሓሳብ፣ ንሰባት ኣብ ራዕዲ፣ ኣብ ጭንቀት፣ ኣብ ፍርሃት ዘእትዎም ሰይጣናዊ ሓሳብ፣ ንሰራዊት ህዝቢ እግዚኣብሔር ኣብ ጭንቀትን ፍርሃትን ዘእቱ ዝኾነ ይኹን ዘይኣምላኻዊ ሓሳብ እሰብሮን እቃወሞን ኣለኹ። ካብ ኣምላኽ ኣይኮነን። እቲ ህዝቢ ምሩቕ ህዝቢ እዩ። ህዝቢ እስራኤል ምሩቕ ህዝቢ እዩ። ማሕበር የሱስ ክርስቶስ ምሩቕ ህዝቢ እዩ። ኤክሌሽያ ምሩቕቲ እያ። ብክርስቶስ የሱስ ቅድሚ ዘመናት ዓለም ኣብ ሰማያት ዝተባረኸ ህዝቢ እዩ ህዝቢ ኣምላኽ። ሃሌሉያ። ስለዚ ንስኻ ብክርስቶስ የሱስ ቅድሚ ዘመናት ዓለም እተባረኽካ ሰብ ስለ ዝኾንካ፣ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን እናበለ መጽሓፍ ቅዱስ፣ ሓደ ኣገልጋሊ መጺኡ መርገም ዓባይ ኣለካ እሞ ንሱ እዩ ዘዕነንየካ ዘሎ። መርገም ወላዲ ተዘይቀተለ የዕነኒ ዝብል ኣበሃህላ ኣብ ልዕሊኻ ዝእውጅን ዝዛረብን ዝኾነ ይኹን ኣዋጅ ደንክሎ፣ ገልብጦ፣ ወንጭፍካ ውቕዓዮ። ንመን? ነቲ ሰብ ኣይኮንከን፣ ነቲ ሓሳብ። ምንጩ ውቕዓዮ። ምንጩ መን እዩ? ዲያብሎስ። ንዓይ ራዕዲ ክፈጥረለይ፣ ፍርሃት ክፈጥረለይ፣ ምሽቑራር ክፈጥረለይ፣ ሓይለይ ከድክምን ክኣስርን ዝመጸ እዩ። ትንቢት ዝመስል ግን ናይ መርገም ፍርሃት ኣብ ውሽጠይ ከእቱ ዝኽእል ንፍጹም ክቕበሎ ዘይግብኣኒ ቃል እዩ ኢልካ ንጸጎ፣ ደርብዮ፣ ውቕዓዮ፣ ቁረጾ፣ ኣውድቆ፣ ቁረጾ። እግዚኣብሔር ሽሙ ብሩኽ ይኹን። ሓደ ዳዊት እዩ ከምኡ ገይሩ። ሎሚ መን እዩ ዳዊት? ንመርገም ካብ ርእሱ ጸጋ ኣቢሉ ዝድርቢ። ሎሚ መን እዩ ዳዊት? ንመርገም ካብ ህዝቢ እግዚኣብሔር ኣይግብኦን እዩ እናበለ ስለ ህዝቢ እግዚኣብሔር ደው ኢሉ ዝማጎት፣ ስለ ህዝቢ እግዚኣብሔር ንጸላእን ምንጩን ዝወቅዕ መን እዩ ብሩኻት? ስቕ ኢልኩም ኣይትስምዕዎ። ንመርገም ስቕ ኢልኩም ተሰሚዕኩሞ፣ ሎሚ ዘይኮነ ዘርኡ እናበሰለ እናበሰለ ኣብ ውሽጥኹም ጽባሕን ድሕሪ ጽባሕን ምሕላፍ ክኸልኣኩም እዩ። መርገም እምበኣር ምንዮት ጸላእትና እዩ። ብሕልሚ ክመጸኩም ይኽእል እዩ ናይ መርገም ቃላትን ድምጽን ሓሳባትን። ብቐትሪ ብውነኹም ክመጸኩም ይኽእል እዩ። እዚ ኩሉ ምንዮት ጸላኢ እዩ። ቃላት ጎልያድ ምንዮት ርእሱ እዩ። ስለዚ ሰይጣን ብዛዕባ ይዛረቦ ሓንቲ ሓቂ የብሉን። ሰይጣን ዝዛረቦ ኩሉ ግን ትምኒት ርእሱ እዩ፣ ትምኒት ልቡ እዩ። ስለዚ ንትምኒት ሰይጣን ኣይተእንግድዎ፣ እንታይ ደኣ ገልብጥዎ። ንዘለኣለም ሓሳብ ዲያብሎስ ዝተገልበጠ ይኹን። ምንዮት ጸላኢ ንዘለኣለም ዝተገልበጠ ይኹን። ኣብ ህዝቢ እግዚኣብሔር፣ ኣብ ማሕበር እቲ ቅዱስ እግዚኣብሔር፣ ኣብ ማሕበር ኣምላኽ ዝበሃል ዘበለ ኩሉ ናይ ዘይምስላጥ፣ ናይ ዘይምቕናዕ፣ ናይ ዘይምክንኻን፣ ናይ ዘይምክንዋን፣ ናይ ድኻም፣ ሓይሊ ናይ ምእሳር ድምጺ ብሽም የሱስ ክርስቶስ ዝተገልበጠ ይኹን። እወቕዖ ኣለኹ፣ ተወቕዐ ይኹን ንዘለኣለም። ብጎይታ ብየሱስ ክርስቶስ ስም ምኽሪ ዲያብሎስ፣ ምኽሪ ኣጋንንቲ፣ ምኽሪ ጸልማት፣ ምኽሪ ሕልቅነት ንዘለኣለም ይገልበጥን ይወጋእን። ኣባኻ ኣይሰርሕን እዩ። ኣብ ልብኻ፣ ኣብ ኣእምሮኻ ክሓቕየካ ብብዙሕ መንገዲ ብተፈላለየ ኩነታትን ኣብ ህይወትካን ኣእምሮኻን እሾኽ ኮይኑ ዝኣተወ ዘበለ ኩሉ ብወረጦ መንፈስ እግዚኣብሔር ኣኣርዮን እምንቁሶን ኣለኹ። ጎልያዳዊ ሓሳብ፣ ትዕቢታዊ ሓሳብ፣ ኣባኻ ሓይሊ ዘለካ፣ ኣባኻ ድማ ኩሉ ክትገብር እትኽእል ህዝቢ ከም ዘይትገብር፣ ሓይሊ ከም ዘይብልካ፣ ባርያ ከም እትኸውን ገይሩ ተዘርበን እተባህለን ዘበለ ኩሉ ቃላት ምንዮት ዲያብሎስ ጸላእትኻን ኣጋንንትን ስለ ዝኾነ ትምኒት ኣጋንንቲ ምንቁስ ኣለኹ። ዝፈረሰ ይኹን ንዘለኣለም። ብወንጭፍ እወቕዖ ኣለኹ። ኣብ ርእሱ፣ ኣብ ምንጩ፣ ኣብ ስሩ እተሃርመ ይኹን። ፈጺሙ ይውደቕ እዚ ሓሳብ እዚ ንዘለኣለም፣ ይቆረጽ ድማ። ሃሌሉያ። ዳዊት ምስ ቆረጾ ካልኣይ ግዜ ጎልያድ ክረአ ከም ዘይከኣለ ንኹሉ ምኽሪ ዲያብሎስ ቆሪጸ ካባኻትኩም ይደርበ ኢለ እውጅ ኣለኹ። ንስኻትኩም ከኣ ደርብይዎ። ተሰማምዑ ምስዚ ቃል እዚ። ንስኻትኩም ምሩቓት፣ ንስኻትኩም ሕሩያት፣ ንስኻትኩም ናይ ኣምላኽ ክትኮኑ ተጸዋዕኩም ህዝቢ ኢኹም። ስለዚ መርገም ኣባኻትኩም ኣይሰርሕን እዩ። ዶብ ስምምዕ ንዘይምጥሓስ ዝኣቱ ማሕላ ኢለኩም ኣለኹ። መርገም ኣብ መባእስትኻ፣ ኣብ መጻልእትኻ፣ ኣብ ኣንጻርካ ዝኾኑ ኣካላት ኪኸውን እትምነዮ ሕሱም ነገር ኢለኩም ኣለኹ መርገም። ስለዚ መባእስትና መን እዩ? ዲያብሎስ። ቅልስና ምስ ሕልቅነትን ስልጣናትን ገዛእቲ ጸለማት ዓለምን መናፍስቲ እከይን ኣብ ሰማያት እዩ ኣሎ። ቅልስና ምስኦም ስለ ዝኾነ፣ ንሳቶም ክስዕሩና ስለ ዘይክእሉ፣ ከማና ኣካል ዝለበሰ፣ ስልጣን ዘለዎ፣ ዓቕሚ ዘለዎ፣ ሓይሊ ዘለዎ፣ ኣካል ዘለዎ፣ ቃላት ዘለዎ ሰብ ወሲዶም ብቓላት እዮም ኣባይን ኣባኻትኩምን ምንዮቶም ዝዛረቡ። መን? ኣጋንንቲ። ስለዚ ምንዮት ኣጋንንቲ፣ ምንዮት ሰይጣን፣ ምንዮት ርኹሳት መናፍስቲ ኣብ ህይወትኩም ክኸውን ትምኒቶም ክዛረቡ ከለዉ እሱ ትምኒቶም እዩ። ትምኒት ዲያብሎስ ክትመውት እዩ። ትምኒት ዲያብሎስ ብህይወት ከይትህሉ እዩ። ስለዚ ኣዋጅ ሞት ኣብ ህይወትካ ምንዮት ዲያብሎስ ስለ ዝኾነ ትምኒቱ ኣይትቀበል። ኣዋጅ ዘይምስላጥን ኣዋጅ ዘይምፍራይን ምንዮት ዲያብሎስ ስለ ዝኾነ እዚ ድምፂ እዚ ብዝኾነ ይኹን መንገድን መልክዑን ኣብ ህይወትካ ኣይትቀበል። ምንዮት ጸላእትኻ እተገልበጠ ይኹን። ብሽም የሱስ ክርስቶስ ንዘላለም ይገልበጥ። ኣሜን። የሱስ ክርስቶስ ጎይታ እዩ።